ከምቶም ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይንዕዘምዝም። እዚ ኩሉ መለበሚ ክኸውን እዩ ዝበጽሖም። ንዓና እቲ መወዳእታ ዘመናት ዘርከበና እውን ንተግሳጽ ክኾነና እዩ እተጻሕፈ። እስኪ እግዚኣብሔር በዚ ቃል እዚ ክዛረበና ዝደለየ ነገር ኣሎ። ኣምላኽ ንህዝቡ ክዛረብ ክደሊ ከሎ እግዚኣብሔር ይምዕድ፣ እግዚኣብሔር ይገንሕ፣ እግዚኣብሔር የጸናንዕ፣ እግዚኣብሔር ይመልስ። እግዚኣብሔር ኩሉን ብኩሉን እዩ። ስለዚ እግዚኣብሔር ሎሚ ምሸት እስከ ክዛረበና ዝደለየ ይዛረበና፣ ክመልሰና፣ ከጠንቅቐና ዝደለየ የጠንቅቐና። እግዚኣብሔር ዝብለና ክንሰምዖ ንዑ ኢና መጺና። ስለዚ እስከ ኣሕዋተየ፣ ብፍላይ ተድልየኒ እታ ኩሉ ኣንቢበልኩም ኣለኹ። ካባታቶም ግና እቶም ዝበዝሑ እያ ትብል፣ ንኣምላኽ ባህ ኣየበልዎን። ስለዚ ኣብ በረኻ ተወድኡ። እዚ ኸኣ ከምቲ ንሳቶም እተመነይዎ፣ ንሕና ኸኣ እከይ ምእንቲ ከይንምነ መለበሚ ኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም ተጻሕፈ፣ ከምቶም ገሊኣቶም መምለኽቲ ጣኦት ኣይትኹኑ። ከምቶም ገሊኣቶም ዘመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነመንዝር። ከምቶም ገሊኣቶም ዝፈተንዎ እሞ በቲ ማን ዝጠፍኡ ንክርስቶስ ኣይንፈትኖ። ከምቶም ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይነዕዘምዝም ይብል። ጎይታ፣ ስለዚ ምሸት ነመስግነካ ኣለና። ምሕረትካ ስለ ዝበዝሓልና ተመስገን። እግዚኣብሔር፣ ሳላ ምሕረትካ ናብ ቤትካ መጺና ኣለና። እግዚኣብሔር፣ ሳላ ደገፍካ፣ ሳላ ሳህልኻ ምዃኑ እግዚኣብሔር፣ ወላ ሓንቲ ንምክሓሉ ነገር ከም ዘይብልና እግዚኣብሔር፣ እንተዘመርና፣ እንተገልገልና፣ እዝንቲ እንተኾንና፣ ምሕረትካ ስለ ዝበዝሓልና እዩ እሞ እግዚኣብሔር ተመስገን። ጎይታ፣ ኣብ ምሕረትካ ንውክል ኣለና። ሕጂ እውን እግዚኣብሔር፣ ክሳብ መወዳእታ እግዚኣብሔር ትውክልትና ምሕረትካ እዩ። እግዚኣብሔር፣ ስለ ምሕረትካ ተመስገን። ናብ ቤትካ ስለ ዝሰሓበና ተመስገን። ሕጂ ኸኣ እግዚኣብሔር ክትምዕደና ትደልዮ፣ ክትመልሰና ትደልዮ፣ እግዚኣብሔር ከተጠንቅቐና ትደልዮ ነገር ኩሉ ተዛረበና። ኣብዚ መወዳእታ ዘመን ዘለና ድማ እግዚኣብሔር ተዛረበና። እግዚኣብሔር፣ ካብዚ ቄናንን ጠዋይን ወለዶ ክንሕሎ እግዚኣብሔር፣ ናብ ቃልካ ክንምለስ፣ ናብ ሓሳብካ ክንምለስ እግዚኣብሔር ተዛረበና። ብቃልካ ናብ ገዛእ ርእስኻ ሰሓበና። ቃልካን መንፈስ ቃልካን ኣብ ማእኸልና ኣፍስሶ። እግዚኣብሔር፣ ኣብ ከባቢና ኩሉ እግዚኣብሔር ገና በቲ ኣምልኾን በቲ ጸሎትን እግዚኣብሔር ንኹሎም ጸላእትና ስለ ዝወቃዕካዮም ተመስገን። ኣየርና ስለ ዝጸረየ ተመስገን እግዚኣብሔር። ከባቢና ስለ ዝጽረኻዮ ተመስገን። ሕጂ ድማ እግዚኣብሔር ንቃልካ ክንሰምዖ ተኣኪብና ኣለና። ኣእምሮና ኣብርሃዮ፣ ንልብና ድማ ተቐባሊ ግበሮ። ደግፈና ንስኻ። ኩሉ ካባኻን ንኣኻን እዩ፣ ብኣኻ ድማ እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም። ኣሜን። ጎይታ ዶ ክብሪ ንሃቦ። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ጎይታ ይባረኽ። ሎማዓንቲ እንመሃሮ፣ ኣብ ውሽጠይ ዝነበረ ቃል ኣነ ክዛረበኩም ክካፍለኩም ዝሓሰብኩ ዕዉት ህይወት ዝብል እዩ። ኣምላኽ ግን ናብዚ መሊስኒ ኣሎ። ኣምላኽ ከጠንቅቐና ዝደለየ ነገር ዘሎ ይመስለኒ። ኣብ መወዳእታ ዘመን ዘለና ንዓይን ንዓኻትኩምን እግዚኣብሔር በብዘመኑ ይዛረብ እዩ። ሎማዓንቲ ንዓይን ንዓኻትኩምን ክንምነዮ ዘይብልና ወይ ድማ ክንከዶ ዘይብልና ነገር ክገንሓና ድዩ ክመልሰና ድዩ ኣብቲ ቃል ክንምለስ ኢና እሞ፣ እቲ ቃል፣ ጳውሎስ፣ ሃዋርያ ጳውሎስ ማለት እዩ፣ ንሰብ ቆሮንጦስ ከሪኦም ጀሚሩ፣ ክዛረቦም ጀሚሩ፣ ካብ 1 ጀሚሩ ዘንበብክዎ ክፍሊ እዩ። እንታይ ኢልዎም? ኣቦታትና እንዳበለ ብዛዕባ ኣቦታቱ፣ ብዛዕባ እስራኤላውያን ክዛረብ ይጅምር እሞ፣ ኣብ ትሕቲ ደመና ከም ዝሓለፉ፣ እግዚኣብሔር ጽቡቕ ነገር ከም ዝገበረሎም፣ ትሕቲ ባሕሪ እውን ከም ዝሳገሩ፣ ከም ተጠምቁ ይዛረብ እሞ፣ ነዚ ምስ ተዛሪቡ ድማ መጨረሽትኡ ኣብ ማእኸልካ እንታይ ይብሎም? ካብኦም ግና እቶም ዝበዝሑ ንኣምላኽ ባህ ኣየበልዎን። ስለዚ ኣብ በረኻ ተወድኡ ኢሉ። እዚ ኸኣ ከምቲ ንሳቶም እተመነይዎ ንሕና ነቲ እከይ ምእንቲ ከይንምነ መለበሚ ኮነልና ኢሉ። ዝገርመኩም እዚ ቃል እዚ ሕይል ኢሉ እዩ። ኣምላኽ ግን ነዞም ኣብዚ መጨረሻ ዘመን ዘለና ከጠንቅቐና ዝደለየ ይመስለኒ። እስኪ እግዚኣብሔር እንታይ ከም ንመሃር ኣብዚ ብፍላይ ኣርባዕተ ነገር ዘርዚረ ንእሽተይ ክንዛረብ ኢና። መጽሓፍ ቅዱስ ጳውሎስ ኣቐድም ኣቢሉ ንሰብ ቆሮንጦስ ኣጠንቂቕዎም ኣሎ፣ ህይወቶም ርእይዎ ኣሎ። ንሳቶም ዓለማውያን ክርስትያናት እዮም ነይሮም። ኣብ ቆሮንጦስ ትበሃል ከተማ ሎሚ እውን ኣላ። ኣብኣ እዮም ነይሮም። ንሳቶም ምዕቡላት እዮም ነይሮም፣ ንሳቶም ኣምልኾ ጣዖት ነይርዎም፣ ሕውስዋስ ናብራ ነይርዎም። ስለዚ እዞም ሕውስዋስ ናብራ ዝነበሮም ዘመናውያን ሰባት፣ ፍላስፋታት ገሊኣቶም፣ እዚኣቶም ኣብ ዓሚቕ ዝኾነ ገሊኣቶም ኣብ ምንዝርና ከም ዝነበሩ፣ ኣብ 5ይ ምዕራፍ ብፍላይ ኣብ ኣህዛብ እኳ ተራእዩ ዘይፈልጥ ኣብ መንጎኦም ሰበይቲ ኣዲኡ ዘእተወ ከም ዘሎ ይዛረቦም እሞ ኣጠንቂቕዎም ንዕኦም ምስ ዛረቦም፣ ኣብ ምዕራፍ 9 ብዛዕባ ገዛ ርእሱ እንታይ ይብሎም? እምበኣር ከ ኣነ ንኻልኦት እናረባሕኹ ንርእሰይ ድርቡይ ምእንቲ ከይከውን ንስጋይ እሰቅዮን እግዝኦን ኣለኹ እናበለ ምስ ወደአ፣ ድሓር ኣብ 10ይ ምዕራፍ ግን ንኹላህና እምበኣር ከ እናበለ ይጅምር። እምበኣር ከ ኣቦታትና ኩሎም ባሕሪ ተጠሚቖም ትሕቲ ደመና ከም ዝነበሩ፣ ማና ከም ዝበልዑ፣ እዚ ኩሉ ጽቡቕ ነገር ከም ዝበጽሖም ይዛረብ እሞ፣ እዚ ኩሉ እግዚኣብሄር ገይሩሎም ክነሱ ግን ንሳቶም ብዙሓት ካብኣቶም ንኣምላኽ ባህ ከም ዘየበልዎ እሞ ኣብ በረኻ ከም ዝተረፉ ይዛረብ። ቅዱሳን፣ ክርስትና ብዛዕባ ምጅማር ኣይኮነን ማለት እዩ። ደቂ እስራኤል 600,000 ዝኾኑ ኣሰብኡት ጥራይ ዝርከብዎም ካብ ግብፂ ተበጊሶም ወፂኦም። ክብገሱ ከለዉ ብዙሕ ተኣምራታት ሪኦም። ኢድ ኣምላኽ ኣብ ማእከል ግብፃውያን እግዚኣብሔር እናፈላለየ ክፈርድ ከሎ የዒንቶም ርእየን። እግዚኣብሔር ኣብ መወዳእትኡ ድማ ብገንሸል ደም ገይሩ ከሳግሮም ከሎ፣ ክፈላልዮም ከሎ፣ በኹሪ ግብፂ ክወቅዕ ከሎ ንዕኦም ከይወቕዐ፣ ንዕኦም ተበጅዩ ከውፅኦም ከሎ ሪኦሞ። እዚ ኩሉ ሪኦም ክነሶም ግን ኣብ መገዲ ምስ ከዱ ዳሕራይ ድማ ቀይሕ ባሕሪ ተሳጊሮም ይብለና። ነዚ ጥምቀት ምዃኑ ኣብቲ ቃል ይዛረበና ኣሎ። ድሓር ድማ ካብቲ ከውሒ ከዓ ማይ ሰትዮም፣ እዚ ከዓ ክርስቶስ ኢልዎ። ሕጂ እዚኣቶም ከምኡ ምስ ገበሩ ግን ኩላቶም ናብ ከነኣን ኣይኣተውን ኢሉ። ንዓና ድማ ኢሉ እዚ መጠንቀቕታ እዩ ተጻሒፍልና። ክርስትና ናይ ዝጀመርካ ኣይኮነን፣ ናይ ዝወዳእካ እዩ። ሰብ ክጅምር ይኽእል እዩ። ክርስትያን ክጅምር ይኽእል እዩ። ክርስትያን ኢሉ ሰብ ክርስትያን ከም ክርስትያን ክጅምሮ ይኽእል እዩ። ኣብቲ ጉዕዞ እናኸደ ከሎ ግን ክርስትና ጉዕዞ እዩ፣ ህይወት እዩ። ክርስትና ነዊሕ መገዲ እዩ። ነቲ ጉዕዞ ክትውድኦ፣ ከምቲ ዝጀመርካዮ ክትውድኦ እግዚኣብሔር ይደልየካ። እምበኣር ኣብዚ መጠንቀቕታ ዝህበና ዘሎ እንታይ እዩ? ብዙሓት ንኣምላኽ ባህ ኣየበልዎን ኢሉ። ባህ ዘየበልዎ ምኽንያት እንታይ ምዃኑ ገለ ነገራት ካብኡ ጠቒሰ ከውፅኦ እየ። ቀዳመይቲ እንታይ ኢልዎም? ኣብኡ ኣብ ታሕቲ ኣብ ሓደ ክፍሊ ክወዘኩሞ፣ ዘኍልቍ ምዕራፍ 11 ካብ 4 ስጋብ 6 ኣብኡ ዘሎ ክልተ ክፍሊ እሞ ከም በልኩም እየ። ደሓር ትኽ ኢለ እተን ኣብ ላዕሊ ዝረኣናየን ንዐን ክርእየና። ነቲ ኣብ ማእከሎም ዝነበረ ሕውስዋስ እኽብካብ ህዝቢ ታፍላ ሓዞ። ደቂ እስራኤል ድማ መሊሶም በኸዩ በሉ ኸዓ፣ "እንበልዖ ስጋ መን ይህበና? እቲ ኣብ ግብፂ ብኸምኡ ዝበላዕናዮ ዓሳ፣ ዱባን ብርጭቕን ሽጉርቲ፣ ቃንጫ ቀይሕ ሽጉርትን ጻዕዳ ሽጉርትን ዘከርና። ሕጂ ግና ገለ እኳ የብልናን፣ ብጀካ ማና እንርእዮ የብልናን እሞ ነፍስና ነቐጸት" ኢሎም ኣብ ኣምላኽ ከጉረምርሙ ከለዉ እቲ እግዚኣብሔር ዘዳለወሎም። ሕጂ ከዘክረኩም ዝደሊ እግዚኣብሔር እንታይ ዝብሎም ዘሎ ጳውሎስ፣ ትሕቲ ባሕሪ ክኸዱ ከለዉ ደመና፣ ዓንዲ ሓዊ፣ እዚ ኩሉ እግዚኣብሔር ዘዳለዎ እዩ። ማና፣ እዚ ኩሉ ዘዳለዎ እግዚኣብሔር እዩ። ደቂ እስራኤል ግን ዘዳለወሎም እግዚኣብሔር መኣዲ ንዕኡ ክመንውዎ ከለዉ፣ ንዕኡ ነፍሶም ክትመንዎ ከላ መጽሓፍ ቅዱስ የርእየና። ስለዚ እንታይ ክዝክሩ ጀሚሮም? ናብራ ግብፂ ክናፍቕዎ ጀሚሮም። ግብፂ ዝነበረ እኮ እቲ ብርጭቕ፣ እቲ ሽጉርቲ፣ እቲ ዓሳ፣ እቲ ስጋ እናበሉ ክዝክርዎ ጀሚሮም። ሕጂ ዝገርመኩም ሓንሳብ ሓንሳብ ክርስትያን ክርስትያን ምስ ኮነ እቲ ዓለማዊ ናብርኡ ዝነበረ ወይ ድማ ዓለማውያን ንኣምላኽ ዘይፈልጡ ሰባት ይሪኦም እሞ ከም ድላዮም ክኣትዉን ክወፁን ከለዉ፣ ኣነ እኳ ክርስትያን ኮይነ እምበር ክርስትያን እንተዘይከውን ነይረ እኮ ክርስትያን ከይኮንኩ ከለኹ ናይ ቀደም ነገሩ ሓንሳብ ሓንሳብ ዳርጋ ንዕኡ ክናፍቆ ዝመስል ዘረባ ወይ ሓሳብ ክሓስብ ይከኣል እዩ። መጽሓፍ ቅዱስና እንታይ ዓይነት ትምኒት ምዃኑ ንዕኡ እየ ክዛረብ ደልየ። ምናልባት ደቂ እስራኤል ግን ኣብ ግብፂ ዝነበረ ናብርኦም ክዝክርዎ ከለዉ፣ ክናፍቕዎ ከለዉ፣ ክንደይ ጥዑም ከም ዝነበረ፣ እቲ ናይ እግዚኣብሔር ሕጂ ግን ምድላው ናይ እግዚኣብሔር መኣዲ ነፍሶም ከም ዝመነወቶ መጽሓፍ ቅዱስና የርእየና። ኣብኡ እንታይ ይብለና? ሙሴ ድማ እቶም ህዝቢ በብዓሌቶም ነፍሲ ወከፍ ኣኣፍ ድንኳኑ ክበኽዩ ሰምዐ ይብለና። ኩራ እግዚኣብሔር ከኣ ኣዝዩ ነደደ። እዚ ድማ ኣብ ዓይኒ ሙሴ ክፉእ ኮይኑ ተራእየ። ዝገርመኩም ኣብዚ ክፍሊ እዚ እግዚኣብሔር ምስ ነደደ ሙሴ ኸዓ ነዲዱ። ሕጂ ናይ እግዚኣብሔር ልብን ናይ ሙሴ ልብን ኣብ ሓደ ነይሩ። ደቂ እስራኤል ዘብክዮም ዘሎ ሓሳብ ኣምላኽ፣ ኣምላኽ ዘዳለዎ መኣዲ ኣሎ፣ ኣምላኽ ዝቐረቦ መኣዲ ኣሎ፣ ኣምላኽ ዘዳለዎ ሓለዋ ኣሎ። እዚ ኩሉ ኣምላኽ ዘዳለዋ ከተማ ኣላ። መን እዩ እሞ ናይ ዓለም ነገር ወይ ድማ ናይ ግብፂ ክናፍቑ ከለዉ ንሪኦም። ምናልባት እስኪ እቲ እግዚኣብሔር ዝገበሮ ክፍሊ ገለገለ እስኪ ክንዛረበሉ። እግዚኣብሔር ብሓያል ቅልጽም ካብ ናይ ፈርዖን ኣርዑት፣ ካብ ባርነት ሴሩ፣ ሃብቲ ማረኽቶም በዝቢዙ ካብ ግብፂ ኣውፂዎም። ከምቲ ንዓና ካብ ኣርዑት ጸላኢ፣ ካብ ኣጋንንቲ፣ ካብ ማእሰርቲ ሴሩ ዘውፃና እግዚኣብሔር ከምኡ ኣውፂዎም። ምስ ጠመዩ ምእንቲ ክበልዑ ማና ካብ ሰማይ ኣዝኒብሎም። ምስ ጸምኡ ምእንቲ ክሰትዩ ካብ ከውሒ ማይ ኣውፂሎም። ኣብ በረኻ ብቐትሪ ዓንደ ደበና፣ ብለይቲ ኸዓ ዓንደ ሓዊ እንዳኾነ እግዚኣብሔር ብመንፈስ ቅዱስ እናመርሖም ተኸቢቦም ተኸሊሎም፣ ብቕድሚት ብድሕሪትን ተኸሊሎም እዮም ዝሓኸዱ ነይሮም። ስለዚ ብቐትሪ ዓንዲ ደበና፣ ብለይቲ ኸዓ ዓንዲ ሓዊ ኮይኑ እግዚኣብሔር ኩሉ እንትንኦም ከምዚ ዓይነት ቀረብ ገይሩ እዩ ዘዳሉ ዝመርሖም ነይሩ። ትዝክርዎ እንድሕር ኮይንኩም ፈርዖን ክጎዮም ከሎ ከርክቦም ምስ ቀረበ እግዚኣብሔር ነተን ሰረገላታት ነቲ ዝነበረ ኣእጋረን ከምልቆ ጀሚሩ ብለና። ኣእጋረን መሞሊቐን ኣብቲ ባሕሪ ኣብ ክንዲ ዘርክቦም እግዚኣብሔር እቲ ክብሪ ብለና ቅድሚ ደቂ እስራኤል ዝነበረ ብድሕሪት ተመሊሱ ብለና። ከምዚ ዓይነት ቀጽሪ ኮይኑ ዝገርመኩም ካብ ቅድሚ ሲ ንድሕሪት ተመሊሱ ንፈርዖን ክቃወሞ ጀሚሩ፣ ንጸላእቲ ኣምላኽ ክቃወሞም ጀሚሩ፣ ንጸላእቶም ኣውዲቑ ኣብኡ ኣብቲ ባሕሪ ኸዓ ኣስጢምዎም። ኣሕዋተይ፣ ዲያብሎስ ከሳጉጎና ከሎ፣ ክጎየና ከሎ ናይ እግዚኣብሔር ክብሪ ምሳና እዩ። እግዚኣብሔር ይቃወሞ፣ መንፈስ ኣምላኽ ይወቕዖ። ዝገርመኩም፣ ስለዚ ከምዚ ገይሩ ምስ ኣውፅኦም መጽሓፍ ቅዱስ ኣብ ኢሳያስ 63 ቁጽሪ 9 ብሓፈሻ እዛ ቃል እዚኣ ገይሩ ጠቕሊልዋ ኣሎ። ኣብ ኩሉ ጸበቦኦም ጸበቦ፣ መልኣኽ ገጹ ድማ ኣድሓኖም። ብፍቕሩን ብለውሃትን ተበጀዎም። ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን። እግዚኣብሔር ንህዝቡ ይሕንግር፣ ምሕንጋር ዝበሃል ዝፈልጥ ኣምላኽ እዩ። ሓንገሮምን ሓዘሎምን። እዚ ኩሉ ገይሩ ኣውፂዎም ክነሱ፣ ነገር ግን ደቂ እስራኤል ውፅእ ምስ በሉ፣ ኣብቲ በረኻ ምስ ከዱ፣ ነዚ ናይ እግዚኣብሔር ቀረብ ክመልውዎ ከለዉ፣ እቲ እግዚኣብሔር ዘዳለወሎም ሓለዋ ክስልችዎም ከሎ ንርኢ። ንምንታይ ከም ዝስልችዎም ዘሎ ረኣይዎ። ሕጂ ንዓይ ንዓኻትኩም ሎም መዓንቲ እግዚኣብሔር ዘዳለወልና ቀረብ ኣሎ። መንፈሱ ሰቲናዮ። እግዚኣብሔር ይመስገን። ኣብ ሓድሽ ኪዳን እግዚኣብሔር ኣብ ውሽጥና ኣምላኽ ክብሪ፣ ኣብ ዙርያና ድማ ቀጽሪ ሓዊ ኮይኑ ከሊልና፣ ዲያብሎስ ኣጋንንቲ ከይትንክፉና ምእንቲ፣ ኣሽንኮይ ኣብ ጥቓና ክመፁ፣ ኣብ ርሑቕ እውን ናባና ገጾም ከይጥምቱ፣ ናብ ቤትና ከይጥምቱ፣ ሓለዋ ኣምላኽ ኣባና ጽኑዕ እዩ። ኣሜን እስከ በሉ። ሓለዋ ኣምላኽ ኣባና ጽኑዕ እዩ። ስለዚ እምበኣር ተኸቢብና ንነብር ህዝቢ ኢና ኣሕዋተይ። ዲያብሎስ ናባና ክቐርብ ኣይክእልኒ። ተኸቢብና ብሓዊ ኣምላኽ፣ ብመላእኽቲ ተኸቢብና፣ ብናይ እግዚኣብሔር መንፈስ ተኸቢብና፣ ኣብ ውሽጥና ኣምላኽ ክብሪ፣ ኣብ ዙርያና ቆጽሪ ሓዊ ኮይኑ ዝነብር ኣምላኽ እዩ። ኣብዚ ግን ሓደ ሓደጋ ክወድቆም ከሎ ንሪኦ። እቲ ሓደጋ እንታይ እዩ? ክፉእ ትምኒት ይብለና። ከምቲ ንሳቶም ተመነይዎ ምእንቲ ከይንምነ ኢሉ ትምኒት ዝበሃል ነገር ኣብኡ መጺዎም። እዚ ትምኒት እዚ ነዛ ቃል እዚኣ ክጠቕሳ ከሎ እንታይ ኢልዋ? እቲ ኣብ ግብፂ ብኸምኡ ዝበላዕናዮ ዓሳ፣ ዱባን ብርጭቕን ሽጉርትን ቃንጫ ቀይሕ ሽጉርትን ጻዕዳ ሽጉርትን ዘከርና። ሕጂ ግና ገለ እኳ የብልናን፣ ብጀካ ማና እንርእዮ የብልናን እሞ ነፍስና ነቐጻት ኢሎም። ሕጂ ዝገርምኩም ስጋ ናፊቕና ኢሎም። ስጋ ዝህበና መን እዩ ኢሎም። ኣብቲ ክፍሊ ተሪኢኹሞ እግዚኣብሔር እንታይ ኢልዎም? ስጋ ድዮም ደልዮም ኢልዎ ንሙሴ። እወ ኢልዎ። ስጋ እንድሕር ደልዮም ደኣ እምበኣር ስጋ ክህቦም እየ ኢሉ። ስጋ ምስ ሃቦም ግን ክሳብ በፍንጮም ዝወፅእ፣ ምኽንያቱ ናይ እግዚኣብሔር ቀረብ ደይኮነስ ኣምላኽ ክእለቱ ከሪኦም ምእንቲ ስጋ ምስ ኣብልዖም፣ ስጋ ምስ በልዑ ግን መጽሓፍ ቅዱስ እንታይ ይብለና? እግዚኣብሔር ድማ ዕብራን ለኣኸሎም ይብለና። እንታይ ማለት ይመስለኩም? ኣብ ውሽጦም ዕጋበት ዘይብሎም ኮይኖም፣ ወላ እኳ እንተበልዑ ስጋስ ዘይዓግቡ ኮይኖም፣ ይበልዑ ስጋ እሞ ግን ዘይዓግቡ፣ ይበልዑ እሞ ስጋ ዘይዓግቡ። ትፈልጡ ዲኹም? ሓንሳብ ሓንሳብ ክርስትያን ምዕጋብ ዝስእን መዓስ ይመስለኩም? ናይ እግዚኣብሔር ቀረብ ይመልዎ እሞ ናይ ካልእ ነገር ክደሊ ከሎ ንእግዚኣብሔር ዘይፍቓዱ ክትሓቶ ከለኻ እግዚኣብሔር ምስ ለመንካዮ፣ ምስ ለመንካዮ ይበካ እሞ ዕብራን ግን ይልኸልካ። ዝገርመኩም ተኸዲንካ ኣይትመውቕን፣ በሊዕኻ ኣይትጸግብን። ምኽንያቱ እግዚኣብሔር ዝሃበካ ናይ እግዚኣብሔር ሓሳብ ኣይነበረን። ብዝኾነ እዞም ሰብ እዚኦም ካብቲ ናይ እግዚኣብሔር መኣዲ ንሱ ኣብ ቅድሚ ጸላእተይ መኣዲ ሰሪዑለይ ኢሉ ዳዊት። ኣብዚ እግዚኣብሔር ዘቐመጦ መኣዲ ንዕኡ ገዲፎም ነቲ መኣዲ ሰጊሮም መኣዲ ናይ ዓለም ክጥምቱ ጀሚሮም። ክንደይ ኮን ንኸውን ሎሚ እግዚኣብሔር ዘዳለወልና መኣዲ ገዲፍና ኪኖ መኣድና ክንጥምት ንውዕል። እግዚኣብሔር ዘዳለወልና፣ ምናልባት እግዚኣብሔር ዝሃበና ሰበይቲ ሓዲግና ኪኖ ሰበይትና ክንጥምት ንውዕል። እግዚኣብሔር ዝሃበና በረኸት ኣብ ኢድና ዘሎ ነገር ሓዲግና፣ ቤትና ሓዲግና፣ እታ እግዚኣብሔር ዝባረኸና ኪኖ እውን ጥምት፣ ደገና ከባቢና ዘለዉ፣ ኢንፋክት መብዛሕቶም ንጎይታ ዘይፈልጡ ዝገብርዎ ዓመፅ እናረኣና ንቐንእ። ቅንኣት ይስምዓና። እሶም ከም ድላዮም እዮም ዝነብሩ፣ ሰቢሖም ኣለዉ ንብል። ከም ድላዮም፣ ምኽንያቱ ዳርጋ ኣነ እኮ ኣማኒ ኮይነ እምበር ዳርጋ እናበልና ንደራደር ምስ ርእስና። ምኽንያቱ ጎይታ ጥዑም፣ እግዚኣብሔር ጥዑም። ጎይታ ምስ ይኣኽለኒ ምባል እኹል እዩ ኣሕዋተይ። መጽሓፍ ቅዱስና ሓደ ክልተ ጥቕስታት ክጠቕሰልኩም እየ። ገሓዚ ዝበሃል ሰብኣይ ትዝክርዎ ኢኹም። ካልኣይ ነገስት ምዕራፍ 5 ቁጽሪ 20 ኣሎ። እቲ ንእማን ዝበሃል ሶርያዊ መጺኡ ምስ ተፈወሰ ንኤልሳዕ እንታይ ኢልዎ? በጃኻ ህያባት ክህበካ ኢልዎ፣ ህያባትካ ንኣኻ ኢልዎ። ንርእስኻ ጥራይ ኪድ ኢልዎ። ሓመድ ሒዙ ካብ እስራኤል ንኣምላኽ ከምልኽ ምስ ከደ ተገሪሙ። ብኣምላኽ ኣማልኽቲ ኤልሳዕሲ ዝገርመኩም ሃብታም ምንባሩ ይኮነን ዝልምኖ ዘሎ። ሃብታም ስለ ዝነበረ ስለ ዝመልኣሉ ይኮነን። መጽሓፍ ቅዱስና ብኸምኡ ኢኹም ተቐቢልኩም እሞ ብኸምኡ ኸ ሃቡ እዩ ዝብል። ስለዚ እምበኣር ንኣምላኽ ውህበት ኣይሽየጥን ኢልዎ። ስለዚ ኺድ ጥራይ ዓድኻ ምስ በሎ፣ ኣብ መገዲ ግን እዚ ገሓዚ ዝበሃል ግን ኣብዚ ውሽጡ ትምኒት ሪኦ ኣለኹም፣ ትምኒት ዝበሃል። ስለዚ እዚ ኩሉ ንብረት ሒዝዎ ክኸይድ ድዩ፣ ሒዝዎ ክምለስ ድዩ፣ ወርቂ ድዩ፣ ክዳን ድዩ፣ እንታይ እዩ ኣይፈልጥን። ብምሉኡ ምስ ረኣዮ ስሒብዎ፣ ካብዚኣ መቸም ገለ ከትርፍ እየ። እናጎየየ ከይዱ፣ ገለ ሎማዓንቲ ኣጋይሽ መጺኦምና ኣለዉ እሞ፣ ክልተ ክዳን ቅያር ግዳ፣ ክልተ ክዳን ኣልኣኸልና፣ ወረ ብዕጽፊ ጌርካ ኢሉ፣ ኣብ ጀናቢል ገይሩ ድዩ፣ ኣብ ሻናጦ ገይሩ ኣምጺኡ ኣቐሚጥዎ ብለና። ኣሕዋተይ፣ እቲ እግዚኣብሔር ዘዳለዎ፣ ኤልሳዕሲ ናይ እግዚኣብሔር ፕሮቪዥን ወይ ከዓ ናይ እግዚኣብሔር መኣዲ ዝተዳለወ፣ ናይ እግዚኣብሔር ነገር ዝተለማመደ፣ ሓለዋ ኣምላኽ ከም ዝነበረ ዝዝክርዎ ኢኹም። ሰራዊት ክመጽእ ከሎ፣ ሰራዊት ተዝለዓለኒ እምነት ኣለኒ ኢሉ ዳዊት። ሰራዊት ክለዓለ ከሎ የዒንቲ ከፊቱ፣ ካብኦም ዝበዝሑ ሰራዊት ኣምላኽ ዝነበርዎ፣ ናይ እግዚኣብሔር ሓለዋ ዘለዎ፣ ናይ እግዚኣብሔር መኣዲ ተሰርዓሉ ሰብ ገሓዚ፣ ኪኖ እዚ ናይ መኣዲ ናይ እግዚኣብሔር ኪንኡ ክጥምት ጀሚሩ። ኣየ እንዳ ንእማን፣ እዚ ኩሉ ገንዘቦም፣ ኣየ ክንደይ ይህብቱም እዮም፣ ክንደይ ወርቂ እዩ፣ ክንደይ ክዳን እዩ። ቅዱሳን፣ እቲ ምስኦም ዝነበረ ኣምላኽ፣ ናይ ኤልያስ ኣምላኽ እግዚኣብሔር፣ ሚስጢር ዘሎ ኣብ ማእከል እንዳ ንጉስ ዝገልጽ ኣምላኽ፣ ለምጺ ዝፍውስ እግዚኣብሔር፣ ምዉት ዘተንስእ ኣምላኽ፣ ምስኦም እናሃለዉ ከሎ፣ ምስኡ እናሃለዉ ከሎ ገሓዚ፣ ኢንፋክት፣ ብዕጽፊ ክወርሶ ይኽእል ነይሩ። ገሓዚ ግን ክፉእ ትምኒት ዝበሃል ኣብዚ ውሽጢ ትምኒት እዩ። እዚ ትምኒት እዚ ግን ክፉእ ትምኒት። ካብቲ ናይ እግዚኣብሔር መኣዲ የዒንትኻ ኣልዒልካ ናብ ካልእ ዝወስድ ትምኒት። ካብቲ ኣምላኽ ዘዳለዎ መኣዲ ኪንኡ ዘጠምት ትምኒት። ኣሕዋተይ፣ መጽሓፍ ቅዱስ እንታይ ኢሉና? ከምቲ ንሳቶም ዝተመነይዎ ምእንቲ ከይንምነ ኢሉ። ምስ ተመልሰ ብለና፣ ደው ምስ በለት ናይ ኣምላኽ ሰብ እንታይ ኢልዎ? ኣበይ ደኣ ጸኒሕካ ኢልዎ። ውጽእ ኢለ ጸኒሐ ኢሉ። ሓቂ ድያ? ኣብዚ ከባቢ እየ ጸኒሐ ኢልዎ። ልበይ ዶ ምሳኻ ኣይከነን ኢልዎ። መን እዩ ክዳውንቲ ወርቂ ብሩር ዘመኑ ድዩ ኢልዎ። ግዜኡ እዩ። መኣዲ ከለካ እግዚኣብሔር ዘቐረቦ መኣዲ፣ ኣምላኽ ዘዳለዎ መኣዲ፣ ናይ ሰማያት መኣዲ ይኣኽለኒ ምባል ምስ ኣምላኽ መኣዲ ከለካስ ስለምንታይ ከ ዝገበርካ? እምበኣር እቲ ለምጹ ንኣኻን ንዘርእኻን ንዘለኣለም ንኣኻ ይኹን ኢልዎ። ካብኡ ድማ ከም ጻዕዳ ከም በረድ ኮይኑ ካብ ቅድሚኡ ወጸ ብለና ኣሕዋተይ። ከምቲ ንሳቶም ዝተመነይዎ ክፉእ ምእንቲ ከይንምነ ኢሉ። ቅዱሳን፣ ክርስትና ይንበር እዩ። ክርስትና ኣብ ቅድሚ ገጽ ጸላእተይ መኣዲ፣ እግዚኣብሔር ዘዳለዎ መኣዲ ንኣኻ ንኣኺ እና ነፍሲ ወከፍና ኣለና ኣሕዋተይ። ናይ እግዚኣብሔር መኣዲ ኣሎ። ይኣኽለኒ ብምባል ክንነብር እግዚኣብሔር በቲ ዝሃበና እግዚኣብሔር ብናይ እግዚኣብሔር ህያብ ኣምላኽ። በዚ ጥራይ ኣይኮነን። ዳዊት ሓደ ግዜ ትዝክሩ ዲኹም? ዳዊት እንታይ ኢሉ መስለኩም? ኣብ እንዳ ንጉስ ኮይኑ ሸፋሕ ሸፋሕ ክብል ከሎ ኣብቲ ፓላሶ ኮይኑ ብፍኒስትራ ኮይኑ ንሓንቲ ሰበይቲ ርእይዋ ብለና። ኣብዚ ውሽጡ ሕጂ ክፉእ ትምኒት መጺእዎ። ኣምጽኡለይ ጥራይ ኢሉ። ጋሻ መጺኒ፣ ኣምጽዋ፣ መን እያ ኾነ? ጥራይ ኣምጽዋ፣ ኣምጽዋ፣ ኣምጽዋ። ሰብኣይ ኣለዋ ድዩ የብላን? ክፉእ ትምኒት ኣሕዋተይ። ትምኒት ማለት ናይ ገንዘብ ይኹን ናይ ስጋዊ ትምኒት፣ ክፉእ ትምኒት ዝብሎ መጽሓፍ ቅዱስ፣ ካብ ትምኒት ጉብዝና ህደም ዝብሎ መጽሓፍ ቅዱስ ንምንታይ ምዃኑ ክነግረኩም እዩ። እዚ ትምኒት እዚ ብወላ ሓደ ነገር ኣይመልእን እዩ። ስጋዊ ተኾይኑ ከም ናይ ዳዊት፣ ዳዊት 10 ኣንስቲ ነይርንኦ። 10 ኣንስቲ ከለዎ ወላ 20 እንተብጽሕን ክፉእ ትምኒት ኣይመልእን እዩ። ኩሉ መዓልቲ ሃጓፍ እዩ። ብክርስቶስ ጥራይ ዝዕገብ። ዳዊት እግዚኣብሔር ባዕሉ 10 ኣንስቲ ኣለዋኻ ኢሉ። ክፉእ ትምኒት ግን 11 ናይ ሰብኣይ ባዕሉ ኣገልጋሊኡ ዘገልግሎ ኣብ በረኻ ከይዱ ኣብ ክንድኡ ዝዋጋእ፣ ነቲ ንግስነት ዝዋጋእ ሰብኣይ እናሃለዎ ከሎ ዳዊት የዒንቱ ዓዊር፣ ክፉእ ትምኒት የዒንትኻ እዩ ዘዕውረካ፣ ሚዛንካ የዕውሮ፣ እንታይ ከም ትገብር ኣይትፈልጥን ኣሕዋተይ። ስለዚ ዳዊት እግዚኣብሔር ዘዳለወሉ መኣዲ ነይሩ፣ 10 ኣንስቲ ሂበካ ኢልዎ። ካብቲ እግዚኣብሔር ዘዳለወሉ ኣዒንቲ ኪንኡ ክጥምት ከሎ ክፉእ ትምኒት ሳዕቤን ግን ኣለዎ። ዝገርመኩም እግዚኣብሔር ዝሃበካ በረኸት፣ እግዚኣብሔር ንዓኻ ንዓኺ ካብ ኣምላኽ ዝተቐበልካዮ፣ እግዚኣብሔር ዝባረኸካ፣ እግዚኣብሔር ዝሃበካ ነገር ኪንኡ ኣይጠምት። ከምቲ ንሳቶም ተተመነይዎ ምእንቲ ከይንምነ፣ እዚ መለበሚ ንተግሳጽ ተጻሒፈልና ኢሉ ኣሕዋተይ። ትፈልጡ ዲኹም ትምኒሲ ዲያብሎስ ንክርስቲያን ኣጻሚዱ ዘውድቐሉ መገዲ እዩ። ሓደ ቀደም ዝነበረ ናይ ኣምላኽ ሰብ ብዛዕባ ትምኒት ክዛረብ ከሎ እንታይ ኢሉ መሰለኩም? ትምኒሲ ኢሉ ሓደ ክፉእ ጨካን ንጉስ ንሓደ ካብቶም ህዝቡ እንታይ ኢልዎ? "ኪድ እሞ ሰንሰለት ሰሪሕካለይ ምጻእ" ኢልዎ። መእሰሪ። ሕራይ ኢሉ ሰንሰለት ሰሪሑ መጺኡ። ቀጢኑ ኣሎ እሞ ኣዚኻ ኣግጅፎ ኢልዎ፣ መሊሱ ኣግጅፍዎ ኢሉ። መሊሱ ኸዓ ከይድካ ኣግጅፎ ኢሉ። መጨረሽቱ እናግጀፈ እናግጀፈ ቀጥቃጢ ሓፂን፣ ገጅፍ ሓፂን ገይሩ ሰሪሑ ምፅኡሉ ኢሉ። ሽዑ እንታይ ኢልዎ? ብኡ ገይሩ ኣሲሩ ኣንጠልጢልዎ። ምኽንያቱ ዲያብሎስ በቲ ኣባና ዘቐመጦ ትምኒት፣ ክፉእ ትምኒት ብኡ እዩ ዝሓልከና ኢሉ። ቅዱሳን፣ ክርስትያን ዝወድቀሉ መገዲ፣ ክርስትያን ዝደግመሉ መገዲ፣ ክርስትያን ካብቲ መገዲ ዝጓዓዝ ዘሎ፣ ካብ በረኸቱ ዝወፀሉ መገዲ ክፉእ ትምኒት እዩ። ክፉእ ትምኒት ንዲያብሎስ ባዕልኻ ገመድ መእሰሪ ምሃብ እዩ። ኢንፋክት ኣብዚ ሰሜን ናይ መሬት ኣርክቲክ ዝበሃል በረድ ጥራይ ዝሰፍሩ ኣብኡ ዝነብሩ ህዝቢ ኣለዉ። ኣብኡ ዝሰፍሩ ህዝቢ ኣለዉ። ሕጂ እንታይ እዮም ዝገብሩ? እንድሕር ደኣ ክሃድኑ ደልዮም፣ ነቲ ሃድን ብፍላይ ተኹላ ተኾይኑ ክሕዝዎ ኣይክእሉን እዮም፣ ጎዮም። እንታይ እዮም ዝገብሩ ኢሎሞም? እዞም ኢስኪሞ ዝበሃሉ ማለት እዩ። በሊሕ ካራ እሞ የምጽኡ፣ ነዚ በሊሕ ካራ ደም ገይሮም ይጽይቕዎ። ሕጂ በረድ ስለ ዝኾነ ኣብቲ በረድ ምስ ኣቐመጥዎ እቲ ካራ በረድ ይኸውን ማለት እዩ። ጸኒሖም ድማ ካልእ ደም ይገብሩሉ፣ በረድ ይገብርዎ። ደሓር ኮምፕሊትሊ እታ ካራ ብደም ምስ ተሸፈነት በላሓ እታ ካራ ኣብ ገለ ነገር ደው ኣብልዋ እሞ ገዲፎማ ኸዱ። እዚ ተኹላ ይመጽእ እሞ ደም ጨንይዎ፣ ደም መሲላቶ ክልሕሳ ጅምር። ክልሕሳ ከሎ ይልሕሳ እሞ ደም ስለ ዝጠዓመቶ መሊሱ ይልሕሳ። ጸቢቑ ከም ጀላቶ ንዓና ማለት እዩ። ከምዞም ደቅና ዝልሕስዎ ክልሕሳ፣ ክልሕሳ፣ ክልሕሳ ከሎ ደም ጥዒሞ ይልሕሳ እሞ ደሓር ኣብቲ ውሽጢ ግን በላሕ ካራ። ደሓር ምስ ለሓሳ፣ ምስ ለሓሳ፣ ምስ ለሓሳ ኣብ መጨረሽቱ ደም፣ ደም፣ ደም ይጥዕሞ ዘሎ። ሕጂ ናይ ጀላቶ ደም እያ መሲላቶ ዘላ፣ ለካ ኣብ ውሽጢ ካራ እያ እኮ። ደሓር መጨረሽትኡ ክልሕሳ፣ ክልሕሳ ከሎ እቲ ደም ተወዲኡ ካራ ተርፍ። ደሓር መሊሱ ክልሕስ ከሎ መልሓሱ ተቐዶ ማለት እዩ። መልሓሱ ድማ ደም ክደሚ ይጅምር። እቲ ደም ሕጂ ናይታ ካራ ድዩ ናቱ ደም እንታይ ምዃኑ ከይፈለጠ ስቕ ኢሉ ይልሕሳ። ደሓር እናለሓሳ ከሎ መልሓሱ ኢላ መጨረሽትኡ ደሙ ወዲኡ ኣብኣ ከሎ ይመውት። ቅዱሳን፣ ክፉእ ትምኒት ዲያብሎስ ንሰብ ንክርስቲያን ከጻውዶ ምእንቲ፣ ከውድቆ ምእንቲ፣ ናይ ገንዘብ ድዩ፣ ናይ ስስዐ ድዩ፣ ናይ ሰበይቲ ድዩ፣ ናይ ሰብኣይ ድዩ፣ ናይዚ ድዩ፣ ናይቲ ኮነ ኢሉ ዲያብሎስ ከውድቆ እሞ፣ ክገርመኩም፣ ክፉእ ትምኒት ዘለዎ ሰብ ኣብኡ ወዲቑ እዩ ዝጸንሖ ዲያብሎስ። ባዕሉ፣ ባዕሉ እዩ ዝወድቀሉ። ሃድን ናይ ጸላኢ እዩ ዝኸውን። እግዚኣብሔር ግን ዝገርመኩም እንታይ ይደሊ መስለኩም? ብሰንሰለት እኳ ተኣሲርና እንተጸናሕና ሰንሰለትና በቲኹ ኣውፂኡልና ኣሕዋተይ። ስለዚ እምበኣር ካብ ክፉእ ትምኒት ንተሓሎ። ከባቢና ዘሎ ካብቲ እግዚኣብሔር ዘዳለወልና መኣዲ ኣሎ። ንስኻ ዘዳለኻለይ መኣዲ ኣሎ። ይኣኽለኒ ንበሎ። ንስኻ ትኣኽለኒ ኢኻ፣ ብዘለኒ ዕጉብ እየ ንበሎ ንእግዚኣብሔር ኣሕዋተይ። ኪኖ እዚ ዲያብሎስ መጺኡ ኪኖ ኣብቲ ኣለካ ክብለካ ከሎ እዚ እኹል እዩ ንዓይ፣ ንዓይ ኣምልኾ ምስ ይኣኽለኒ ምባል ንሱ እኹል እዩ ንበሎ ኣሕዋተይ። ኣብኡ ጳውሎስ ከጠንቅቖም ከሎ እታ ካልኣይቲ ዘጠንቅቖም ድማ ኣምልኾ ጣኦት ትበሃል እያ። ኣብኡ ኣምልኾ ጣኦት ኢሉ ብዛዕባ ዘምለኽዎ ደቂ እስራኤል ይዛረብ እዩ። ኣምልኾ ጣኦት ንዓይን ንዓኻትኩምን ዝኾነ ይኹን ነገር ኣብ ህይወትና ማለት እዩ። ልዕሊ ኣምላኽ ወይ ከዓ ቦታ ኣምላኽ ዝሕዝ፣ ግዜ ኣምላኽ ዝሕዝ፣ ኩነታት ኣምላኽ ዝሕዝ ኣምልኾ ጣኦት ብለና ኣብ ሓድሽ ኪዳን። ገንዘብ ድዩ? ስራሕ ድዩ? ትምህርቲ ድዩ? ሰበይቲ ድያ? ቆልዑት ድዮም? ሰብኣይ ድዩ? እዚ ድዩ? ብዘየገድስ ክመልከና ከሎ ኣብቲ ናይ እግዚኣብሔር ቦታ፣ ኣብቲ ናይ እግዚኣብሔር ግዜ፣ ኣብቲ ናይ እግዚኣብሔር ኩሉ ክኣቱ ከሎ ኣምልኾ ጣኦት እዩ ማለት እዩ። መጽሓፍ ቅዱስ እምበኣር ከምቲ ንሳቶም ኣምልኾ ጣኦት ዘምለኽዎ እሞ ኣብ በረኻ ዝተረፉ መጠንቀቕታ እዩ ተዋሂብና ኢሉ። ብዛዕባ እዚኣ ትዛረብ ክፍሊ ብፍላይ ዘጸኣት ምዕራፍ 32 እያ። ኣነ ቁጽሪ 2ን 3ን ከንብበልኩም እየ። ኣሮን ድማ ኣብለና፣ እቲ ኣብ ኣእዛን ኣንስትኹም ኣወዳትኩምን ኣዋልድኩምን ዘሎ ቀላብቲ ወርቂ ቀንጢጥኩም ኣምጽኡለይ በሎም። ኩሎም እቶም ህዝቢ ኸኣ ካብ ኣእዛኖም ዝነበረ ቀላብቲ ወርቂ ቀንጢጦም ናብ ኣሮን ኣምጽእዎ ብለና። ዝገርመኩም ብዛዕባ ኣምልኾ ጣኦት ክኸውን ከሎ ትሪእዎ ኣለኹም፣ ኣብ ቤት እግዚኣብሔር ዘይግበር ነገር ኢና ንገብር። ኣብ ቤት እግዚኣብሔር ንኣምልኾ ክበሃል ከሎ ርእስና ከሕመና ከሎ ንኻልእ ነቲ ዘምልኸና እነምልኾ፣ ምናልባት ንሕና እነምልኾ በልዎ፣ ንዕኡ ክበሃል ከሎ ብዙሕ ዋጋ ኢና ንኸፍል። ኣይርድኣናን እዩ እምበር መሊኽና ከም ዘሎ፣ ነምልኾ ከም ዘለና ጣኦት ምዃኑ ኣይንዘንግዓዮ። ደቂ እስራኤል ወርቂ ኣውፅእ ኣቢሎም ክህብዎስ ኣይሓመሞምን፣ ምኽንያቱ ኣምላኾም እዩ እሱ። ንኣምላኽካ ግዜኻ ክትቦ፣ ጉልበትካ ክትቦ፣ ወርቅኻ ክትቦ፣ ገንዘብካ ክትቦ ኣይስማዓካን እዩ፣ ሕጉስ ኮይንካ ትህቦ። ሎሚ ኣሕዋተይ፣ ግዜኹም እትህብዎ ዘለኹም፣ ገንዘብኩም እትህብዎ ዘለኹም፣ ወርቅኹም እትህብዎ ዘለኹም፣ ንሱ እዩ ኣምላኽኩም። ኣብ መንጎኹምን ኣምላኽ ተኾይኑ ንሱ ጽቡቕ፣ እግዚኣብሔር ተኾይኑ፣ ተዘይኮነ ኸዓ ጣኦት ኮይኑኩም ኣሎ ማለት እዩ። ሃዋርያ ጳውሎስ እንታይ ኢሉ? "ኩሉ ተፈቒዱለይ እዩ፣ ኩሉ ግን ኣይጠቅምኒ" ኢልዎ። ብልዒ ንኸብዲ፣ ብልዒ ከብዲ ከኣ ንብልዒ፣ ኣምላኽ ግና ነዚ ነትን ከጥፍ። ገሊኣቶም ግና ኣምላኾም ከብዶም እዩ፣ ክብረቶም ከኣ ኣብ ነውሮም ኢሉ። ሓንሳብ ሓንሳብ ምናልባት ገሊኡ ሰብ ኣሎ ስስዐ ኣምላኹ ክኸውን ይኽእል እዩ። ሕጂ እዚ ኣምልኾ ጣዖት ማለት ግዜ ኣምላኽ፣ ቦታ ኣምላኽ፣ ኣብቲ ናይ እግዚኣብሔር ግዜ ጥራይ እቲ ኣብኡ ዝኣቱ፣ ግዜ ኣምላኽ ዝወስድ፣ ቦታ ኣምላኽ ዝወስድ ኣምላኽና እዩ ማለት እዩ ንሱ። ብፍላይ ገንዘብ ዝበሃል ረኣይዎ። ገንዘብ ዝበሃል ሓደገኛ እዩ፣ ዝገርመኩም። ኣብ መጽሓፍ ቅዱስና ገለ ኣርባዕተ ዝኾኑ ነገራት ክጠቅስ እየ። እቲ ቀዳማይ ሮሜ 6:16 ኣብኡ እንታይ ኢሉ ኣሎ መስለኩም? ንምእዛዙ ባሮት ክትኮኑ ርእስኹም እትህብዎ ንሓጢኣት ኮይኑ ሞት፣ ንምእዛዝ እንተኾይኑ ንጽድቂ፣ ነቲ ትእዘዝዎ ባሮቱ ከም ዝኾንኩም ሲ ኣይትፈልጥዎን ዲኹም? ትእዘዝዎ ባሮቱ፣ ንእዘዞ ነገር ዝኾነ ይኹን፣ ንገንዘብ ድዩ፣ ንሓጢኣት ተኾይኑ ንሞት፣ ንጽድቂ ተኾይኑ ኸዓ ንኣምላኽ ማለት እዩ፣ ባሮቱ ኮይንኩም ኣለኹም ኢሉ። ዝገርመኩም፣ ሎሚ ኣብ ህይወትና ጎይትቱ ዘሎ መን ምዃኑ ኣብ ነፍሲ ወከፍና ኣይፈልጦን። እግዚኣብሔር ግን ከይተረድኣና ኣምልኾ ጣዖት ከይህልወና ኣብ ህይወትና። ገሌና ዝዓበየ ሓደጋ ኣብ ዝተወሰነ እዋን ተዛሪበ ኣለኹ። ኣነ ዝበሃል ወይ ከዓ ሰልፍ ዝበሃል እዩ። ኩሉ ሻዕ ብዛዕባ ርእስና ጥራይ ንሓስብ። ጉባኤ ክእከብ ከሎ፣ ጉባኤ ምሉእ ህዝቢ ከሎ፣ ኣነስ ከምዚ ኮይነ፣ ብዛዕባ ርእስና፣ ኣብ ቤተ ክርስቲያን ብዛዕባ ርእስና፣ ኣብ ቤትና ብዛዕባ ርእስና፣ ኣብ ስራሕ፣ ኣብ ትምህርቲ፣ ኣብ ዕዮ፣ ኣብ ኩሉ ብዛዕባ ርእስና። እዚ ቀዳማይ፣ ገርመኩም፣ ናይ ሰብ ጸላኢኡ ኣብ ውሽጡ ዘሎ ኣነ ዝበሃል እዩ፣ ወይ ከዓ ሰልፍ እንብሎ። ሕጂ ዝመልከካ እትእዘዞ ንሱ ባርያኻ ጌርካ ኣሎ፣ ጎይታ ጌርካዮ ኣለኻ ንስኻ ማለት እዩ። ብኣፍካ ኣምላኽ እዩ ጎይታይ ትብል፣ ብግብርኻ ግን ካልእ ጎይታ ኣለካ። ምኽንያቱ ንትእዘዞ ዘበለ ንሱ ጎይታኻ ኢሉ፣ ባርዩ ኢኻ ንስኻ ኢሉ። ኣምላኽካ እዩ እሱ። ኣሕዋተይ፣ ኣምልኾ ጣዖት ዝበሃል ሎሚ እንታይ ኣሎ ብህይወትኩም ቅዱሳን? ካብ ኣምላኽ ግዜ ኣምላኽ ዝወስደልኩም፣ ቦታ ኣምላኽ ዝሓዘ፣ ምናልባት ሰብ ክኸውን ይኽእል እዩ። ንሰብ ዲኻ ከተሐጉስ ትጎዪ? ሕጂ ኸ ንሰብ ዶ ወይስ ንኣምላኽ እየ ባህ ዘብል ዘለኹ? ወይስ ንሰብ ከሐጉስ ድየ ዝደሊ? ንሰብ እንተ ደኣ ከሐጉስ ኮይነ ባርያ ክርስቶስ ኣይከውን እዩ። ዝገርመኩም፣ ንሰብ ተሐጉስ ዘለኻ ኮይንካ፣ ከምቲ ዝበልክዎ ዓንተወይ ባርያ ክርስቶስ ኣይኮንካን ማለት እዩ። ንኣምላኽ እንተኾይንካ ኸዓ፣ ስለዚ ወይ ድማ ሰብ እውን ጎይታ ሰብካ እውን ወይ ከዓ ሰብ ክኾነካ ክእል እዩ፣ ወይ ከዓ ሰበይትኻ፣ ሰብኣይኪ፣ ደቅኻ፣ ጎረባብትኻ፣ ኣይፈልጥን፣ ኣዝማድካ፣ ወለድኻ ኣምላኽካ ክኾኑ ይኽእሉ እዮም። ኢንፋክት ጳውሎስ እንታይ ኢሉ መስለኩም? ብዋጋ ተዓዲግኩም ኢኹም እሞ ባሮት ሰብ ኣይትኹኑ። ቀዳማይ ቆሮንቶስ 7:23፣ ብዋጋ ተዓዲግኩም ኢኹም እሞ ባሮት ሰብ ኣይትኹኑ። ከይተረድኣና ባሮት ሰብ ንኾነ፣ ብዋጋ ተዓዲግኩም ኢኹም፣ ጎይታ ኣለኩም፣ ንሱ የሱስ ይበሃል። ንሕና ሓደ ኣምላኽ፣ ሓደ ጎይታ ኣለና፣ ንሱ ኸዓ ኣብ ሰማያት ኣሎ፣ ኣሕዋተይ። ሕጂ ንሕና ግን ከይተረድኣና ብዋጋ ዝተዓደግና ባሮት ሰብ ኣይትኹን ኢሉ። ስለዚ ከይተረድኣና ሎሚ እስከ ኣብ ህይወትና ግዜ ኣምላኽ፣ ቦታ ኣምላኽ ዝሓዘ ሰብ ተኾይኑ ኔው በልዎ። ኣምልኾ ጣዖት ስለ ዝኾነ። ሳልሳይ ድማ ንኣምላኽን ንገንዘብን ክትግዝኡ ኣይኮነልኩም ኢሉ ጎይታ። ኣብ ህይወትካ ወይ ኣምላኽ እዩ ኣምላኽ ወይ ጎይታ ወይ ከዓ ሰብ እዩ ኣምላኽ። ምናልባት ብኣፍካ ኣምላኽ እዩ ኣምላኸይ ክትብል ትኽእል ኢኻ። ልብኻ ግን ርሑቕ ክኸውን ይኽእል እዩ። እንታይ ኢሉ ጎይታ ባዕሉ? ኢሳያስ ብዛዕባኻትኩም ብዙሕ ጽቡቕ ትንቢት ተነበየ። እዚ ህዝቢ እዚ ብኸናፍሩ የኽብረኒ፣ ልቡኸ ካባይ ርሑቕ እዩ። ንምንታይ ይመስለኩም? ገንዘብ ሓንሳብ ሓንሳብ ግዜ ክንደይ ሻዕ ኢኹም? ግዜ ኣምላኽ ከሎ፣ ናይ ጸሎት ግዜ፣ ናይ ኣምልኾ ግዜ፣ ገንዘብ ክትእክብሉ ዝኸድኩም ክንደይ ሻዕ ኮን ይኸውን? ደሓር ከኣ ጎይታ ኣለኒ። ጎይታኻ ብሓቂ ጎይታኻ ገንዘብ እዩ። ምኽንያቱ ክትሰግደሉ ውዒልካ፣ ከተምልኾ ውዒልካ፣ ግዜ ኣምላኽ፣ ግዜ ቦታ ኣምላኽ ንዑ ሂብካዮ። ኣይመስለካን እዩ እምበር ትሰግደሉ ተምልኾ ኢኻ ዘለኻ። ስለዚ ድማ ጎይታ ንኣምላኽን ንገንዘብንሲ ሓዲኡ ጎይታኹም ኣሎ ኢሉ። ዝገርመኩም ገንዘብ ሓደገኛ እዩ። ቀልጢፉ ስር ኢሉ ጎይታይ ክኸውን ዘሊ። ትፈልጡ ዲኹም ክንደይ ሰብ ኣሎ ብልቡ ከምቲ ዓሻ ሰብኣይ እቲ ዝክርዎ እንዲኹም ኣብ ሉቃስ 12 ዘሎ ነፍሰይ ኢልዋ። ንዓኺ ዝኸውን እኹል ኣለክ ንብዙሕ ዓመታት ብልዒ ስተይ ኢልዋ። ብናይ ዘመንና ገንዘብ እዩ ገይሩ ማለት እዩ። ሽዑ እኽሊ እዩ ነይሩ፣ ሕጂ ግን ገንዘብ ኣለኒ ብዙሕ እሞ ነፍሰይ ብልዒ ስተይ፣ መዝሙሩ ነፍሰይ እዩ ነይሩ። ብልዒ ስተይ እንታይ እስከ ድብል ዘሎ? ገንዘብ፣ ዝገርመኩም መዝሙር እኳ እዩ ዝዝምር ዘሎ። ዜማ ተእቲኻሉ ኣቲ ገንዘብ፣ ገንዘብ ድላይካ ኢኻ ትዕድግ እምበለ ነይሩ። ትብሎም ዶ? ኣታ ከማኻስ የለን ገንዘብ። ኣብ ኩሉ ተእትወሉ ንገንዘብ እኳ ዝገርመኩም ከይተረዳእካ ትዝምረሉ ዘለኻ ንገንዘብ እዩ። ገንዘብ ዓዲግካ ኣሎ። ብኣፍካ ኣምላኽ ኣምላኽ ክትብል ትኽእል ኢኻ፣ ልብኻ ካብ ኣምላኽ ርሑቕ እዩ። ምስ ኣምላኽ ከም ዘለኻ ትፍለጥ፣ እግርኻ ምስ ኣምላኽ ኣሎ ድዩ ትሕቶ? ምልኣት ልቢ ኣብ ልብኻ ዘሎ ኢኻ ብደገ ትነብሮ እኮ። ቅዱሳን፣ ኣብ ልብኻ ዘሎ፣ ልብኻ ዘሎ ኢኻ ብደገ ትነብር እኮ ቅዱሳን። እምበኣር ኣሕዋተይ፣ ገንዘብ ኣምላኽ ኮይኑ ይገዝኣና ከይህሉ፣ የንበርክኸና ከይህሉ፣ እቶ ውፃእ ይብለና ከይህሉ፣ ፍቓዱ ከነማልእ ንሰግድ ከይንህሉ፣ ጣዖት ኮይኑና ከይህሉ፣ ከምዚ ዝገበሩ እግዚኣብሔር ኣብ በረኻ ኣጥፊእዎም ይብለና። ንኣምላኽ ባህ ስለ ዘየበልዎ ኣብ በረኻ ኣጥፊእዎም ይብለና መጽሓፍ ቅዱስ። ሎሚ እንታይ ይዕድገና ኣሎ ኣይፈልጥን። እንታይ ይዕድገና ኣሎ ቅዱሳን? ኣብ ልብኹም እስከ ሎሚ ምሸት እስከ ኔው ክንብሎ ኢና። ዳሕራይ እስከ ጣዖት ዝኾነና ቅድማ ግዜ ኣምላኽ ዝሓዘ፣ ቦታ ኣምላኽ ዝሓዘ፣ ናይ እግዚኣብሔር ክብሪ ዝሓዘ ኣብ ህይወትና በኢየሱስ ስም ይገምጠል። ካልእ ኩሉ ካልእ እዩ ኣሕዋተይ። ንኣምላኽ ግዜ ዝሃበ ሰብ ንደቁ ግዜ ክህብ ይኽእል እዩ። ንኣምላኽ ዘፍቅር ሰብ ንሰበይቱ ጽቡቅ ገይሩ ከፍቅር ይኽእል እዩ። ኣብ ራብዓይ ግን ሃዋርያ ጳውሎስ እንታይ ኢሉ? ከምኡ ኸዓ ንኣና ሰብ ከም ባሮት ክርስቶስ፣ ከም መገብቲ ሚስጥር ኣምላኽ ደኣ ይቑጸሩና፣ ይፍለጡና። መገብቲ ክርስቶስ ወይ ድማ ባሮት ክርስቶስ ዝበሃሉ ኸ ኣለዉ። ርኢኹም? ገሊኦም ንሰብ ይግዝኡ፣ ገሊኦም ንሰብ ይነብሩ፣ ገሊኦም ንገንዘብ ይነብሩ። ሙሉእ መዓልቲ ክሰግድሉ ዝውዕሉ ገንዘብ እዩ ወይ ሰብ እዩ ወይ ኩነታት እዩ። ገሊኦም ግን ንሕናስ ባሮት ክርስቶስ ኢና ክብሉ ከለዉ፣ ቅዱሳን፣ ባሮት ክርስቶስ ክንከውን ይግባኣና። ኣምልኾ ጣዖት እግዚኣብሔር ይፍንፍኖ እዩ ኣሕዋተይ። ቀደም ኣምልኾ ጣዖት ክንብል ከለና ምናልባት ዕንጨይቲ፣ ሓፂን ከይመስለኩም፣ ሎሚ ዲያብሎስ ኣምልኾ ጣዖት ቀይርዎ እዩ ዝገርም፣ ረቂቕ ገይርዎ። ነቲ ኣብ ኢድና ዘሎ እዩ። ካብ ናይ ኣምላኽ ግዜ ዝወስድ፣ ግዜ ኣምላኽ፣ ቦታ ኣምላኽ፣ ክብሪ ኣምላኽ ዝወስድ ንሱ ጣዖት እዩ ኣሕዋተይ። ሳልሰይቲ ቅልጥፍ ኢለ ዝጠቕሳ እንታይ እያ? ከምቲ ገሊኣቶም ዝፈተንዎ ንክርስቶስ ኣይንፈትኖ ኢሉ። ካብ ከረን ሆር ንምድሪ ኤዶም ክዘሩ ንባሕሪ ኤርትራ፣ እዚኣ ይጠቕሳ ዘሎ፣ ኣቢሎም ተጓዕዙ። ነፍሲ እቲ ህዝቢ ኸዓ ብመገዲ ዓቕሊ ኣጽበበት። እቲ ህዝቢ ድማ ኣብዚ እንጌራ የልቦን፣ ማይ ድማ የልቦን፣ ነዚ ፈኩሽ እንጌራ ኸዓ ነፍስና ምን ያትያ እሞ ኣብ በረኻ ክንመውት ስለምንታይ ካብ ግብፂ ኣደየብኩምና ኢሎም ኣብ ኣምላኽን ኣብ ሙሴን ተዛረቡ። እግዚኣብሔር ከኣ ዝነዱ ኣትማን ናብ ህዝቢ ሰደደ፣ ነቲ ህዝቢ ድማ ነኸስዎ፣ ካብ እስራኤል ከኣ ብዙሕ ህዝቢ ሞተ ብለና። ዘኍልቍ ምዕራፍ 21 ካብ 4 ስጋብ 6 ኣንቢበዮ። እዞም ህዝቢ እዚኦም እግዚኣብሔር ዘዳለወሎም በረኸት፣ እግዚኣብሔር ዘዳለወሎም ፕሮቴክሽን፣ ሓለዋ፣ ጸግዒ፣ ማኣዲ፣ እዚ ኩሉ እናተገብረሎም ከሎሲ ዝዛረብዎ ዘለዉ ግን ንኣምላኽ ዝፍትን እዩ። ቅዱሳን፣ ሎሚ እስከ ክንንሳሕ። እግዚኣብሔር ዝገበረልና ክሳብ ሎም መዓልቲ ብህይወት ምንባርና፣ ምሳኹም ንዘሎ ኣብ ኣምላኽ ዘቐረበልና ኪንኡ ክንደሻዕ ነፍስና ሕለልያ ትኾን ኣሕዋተይ። ኣብ ቅድሚ ኣምላኽ፣ ናብ ልዕሊ ኣምላኽ ክንደሻዕ ተዛሪብና ኮን ንኸውን። እግዚኣብሔር ኣነ ስለ ዘምልኸካ ክሳብ መዓስ እየ ከምተ ዝኸውን እኮ ዝበልናዮ ኣሕዋተይ። ከም ድላዮም ክዛረቡን ክደፍሩን ከለዉ ረኣይዎም። ከም ድላዮም ኣፎም ዝሃቦም ይዛረቡ ኣብ ቅድሚ ኣምላኽ። ነቲ ቀረብ ኣምላኽ ክንዕቕዎ ከለዉ፣ እግዚኣብሔር ክፍትንዎ ከለዉ፣ ቴስት ክገብርዎ ከለዉ፣ እግዚኣብሔር ነዲሩ ብለና። ኣትማን ሰዲድሎም ብለና። ቅዱሳን እግዚኣብሔር ንዝፍትንዎ፣ ቻለንጅ ንዝገብርዎ ኣሕሊፉ ክህቦም ይኽእል እዩ። ምስኣስ ከኣ ኣላጊብ ኣቢለ ክሪኣ ትሓትት እያ ዘላ፣ ግዜ እናኸደ ስለ ዝኾነ። ከምቲ ገሊኣቶም ዘዕዘምዘሙ ወይ ከዓ ዘጉረምረሙ ኣይነጉረምርም ኢሉ። ኣብቲ ክፍሊ ተሪኢኹሞ ዘኍልቍ ምዕራፍ 14 ካብ 1 ስጋብ 3 ዘሎ፣ ብዘለዉ እቶም ኣኼባ ድማ ቃሎም ዓው ኣቢሎም ጨርሑ ይብለና። እቲ ህዝቢ ኸኣ በታ ለይቲ እቲኣ ክበኪ ሓደረ። ኩሎም ደቂ እስራኤል ድማ ኣብ ሙሴን ኣብ ኣሮንን ኣጉረምረሙ። ብዘሎ እቲ ኣኼባ ኸኣ በሎም፣ ኣብ ምድሪ ግብጺ ከም ሞትና ወይ ኣብ በረኻ እዚ ከም ሞትና መን ምሃበና? ንሕና ብሴፍ ክንወድቕ፣ ኣንስትናን ደቅናን ከኣ ክማረኹ። ስለምንታይ እግዚኣብሔር ናብዚ ምድሪ እዚ ኣእተወና? ናብ ግብጺ እንተ ንምለስ ግዳዶ ኣይምሐሸናን? ኢሎም ኣለና። ኣጉረምረሙ። ዝገርመኩም፣ ካብዘን ኩለን ዝዓበየት ሓጢኣት ምጉርምራም ትበሃል እያ። ኣብ ትግርኛ ብፍላይ ንፈልጣ ኢና። ምዕዝምዛም ኢልዋ ኣሎ ወይ ከዓ ኣይነዕዘምዝም ኢልዋ ኣሎ ብሓድሽ ኪዳን። ኣብ ብሉይ ኪዳን ከዓ ኣይነጉረምር፣ ኣጉረምረሙ፣ የጉረምር። ናብ ኣምላኽሲ ዝዛረብዎ ኩሉስ እግዚኣብሔር። ንሕና ትፈልጥዋ እንዲኹም። ሰብ ክጉረምርም ከሎ ርኢኹሞ ዶ ኣለኹም? ኣይሰምዑን ኢኻ ግን ይዛረብ፣ ገለ ይዛረብ። ሕጂ ኣንጻር ልክዕ ኣብ ኣምላኽ ከምኡ ኣጉረምሪሞም። ክጉረምርሙ ከለዉ ዝዛረብዎ የጉረምርሙ እዮም ዘለዉ። ቅዱሳን፣ መብዛሕትኡ እዋን ንርስዖ እንታይ እዩ ምስለኩም? ዘድሓነና ኣምላኽ፣ ካብ ሓይሊ ጸልማት ሰይሩ ሓራ ዘውጻና እግዚኣብሔር፣ ኣርዑትና ሰይሩ ሓራ ዝገበረና እሞ መኣዲ እንታይ ኢሉ መጽሓፍ ቅዱስ? ኣቱም ኩልኹም ዝጽዕሩን ጸውር ዘኽበደኩምን ናባይ ንዑ፣ ኣነ ከዕርፈኩም ኢሉ። ኣነ ኢሉ ሽዑ ጾረይ እንታይ ኢልዎ? ቀሊል እዩ። ኣርዑተይከ ፈኲስ እዩ። ስለዚ ጾረይ እንታይ ግበሩ ኢሉ? ጽሩ። ሕጂ ጾር ኣምላኽ ዝጾርናዮ ፈኲስ ጾር፣ ጾርና ወሲዱ ጾሩ ዝሃበና እሞ ፈኲስ ጾር ሓራ ዘውፃና እግዚኣብሔር እሞ ኸዓ ዝቐረበልና መኣዲ ኣለዎ ናቱ። ኣነ ዝሓስበልኩም ሓሳብ እፈልጦ እየ ኢሉ። ንስኸ እንታይ ኢልዎ? ሓሳብ ሰናይ እምበር ሓሳብ ክፉእ ኣይኮነን። ስለዚ እምበኣር ኣብ ቅድሜና እግዚኣብሔር ዘዳለወልና፣ ዝሃበና ነገር ኣሎ እግዚኣብሔር። እግዚኣብሔር ዝቐረበልና መኣዲ ኣሎ። ከም ዳዊት ንስኻ ኣብ ቅድሚ ጸላእተይ መኣዲ ትሰርዓለይ ክብል ከሎ፣ ዝገርመኩም እግዚኣብሔር ዘዳለዎ መኣዲ ንዓይን ንዓኻትኩምን ኣሎ። ሕጂ ኪንው ኣይንጠምት። እዚ መኣዲ ኣብ ቅድሜኻ ዘሎ ናይ እግዚኣብሔር ንዓኻ እኹልን ተረፍን እዩ ሓወይ። ደቂ እስራኤል ኪኖ እዚ እግዚኣብሔር ዘቐመጠሎም መኣዲ ክጥምቱ ከለዉ፣ ክምነዩ ከለዉ፣ ከምቲ ዝበልኩኹም ትምኒት ዝበሃል ነገር ኣብ ውሽጥኻ ተኣትዩ ኣይውዳእን እዩ። ተመንዮም ኪኑ እግዚኣብሔር ዘዳለዎ መኣዲ ኣሎ። እግዚኣብሔር ዝሃቦም በረኸት ኣሎ። እግዚኣብሔር ዝባረኾም ዝሓሰበሎም ሓሳብ ኣለዎም። እግዚኣብሔር ዘዳለዋ ከተማ ኣላቶም። ጸባን ማዕርን እተውሕዝ ሃገር ኣላቶም። እግዚኣብሔር ኣብዚ ኩሉ ክወስዶም ከሎ ሓሳብ ኣለዎ ኣምላኽ። እግዚኣብሔር ኣብ በረኻ ከጥፍኦም፣ ኣብ በረኻ ክድርብዮም ኣይኮነን ወሲድዎም። ክሕንግሮም፣ ክሓዝሎም፣ ክሓልየሎም፣ ክከናኸኖም፣ ክቐጽሮም፣ እዚ እዩ ውፅእዎም ኣሕዋተይ። መጽሓፍ ቅዱስና ግን ደቂ እስራኤል ከና ልክዕ እዚኣ ምስ ተዛረቡ እግዚኣብሔር መጺኡ ንሙሴ እንታይ ኢልዎ ምስለኩም? ከምቲ ኣብ እዝነይ ተዛረብዎ ከምኡ ክገብሮም እየ ኢሉ እግዚኣብሔር። ምጉርምራም፣ ክተጉረምርም ከለኻ ኣብ እንታይ ትገብር ከም ዘለኻ ክርስትያን ኣስተውዕል። ክርስትያን የመስግን ጥራይ እዩ። ካብ ኣፉ ዝወፅእ ምስጋና እዩ ኣሕዋተይ። ምጉርምራም ካባና የርሕቆ። ክተጉረምርም ከለኻ፣ ክተጉረምርም ከለኻ፣ እግዚኣብሔር እንታይ ኢልዎ? ንሙሴ መፂኡ እንታይ ኢልዎ? ከምቲ ኣብ እዝነይ እንታይ እዮም ዝብሉ ንሳቶም ምስለኩም? ኣንስትና ክማረኻ፣ ደቅና ብሰይፊ ክወድቋ፣ ንሕና ብሰይፊ ክንወድቅ፣ ደቅና ኣንስትና ክማርኹ፣ እዚ እዩ እግዚኣብሔር ምስ በልዎ፣ ከምቲ ኣብ እዝነይ ተዛረብዎ ከምኡ ክገብሮም እዩ ኢሉ እግዚኣብሔር። መጽሓፍ ቅዱስ ይብለና፣ ካብዞም ኩሎም ዓሌት ድማ ብጀካ ክልተ ሰብ ኩሎም እያ፣ መብዛሕቶም፣ ብኩሎም መብዛሕቶም ባህ ኣይበሎን እግዚኣብሔር። ቅዱሳን፣ ሎሚ ብኣና እግዚኣብሔር በካይዳና ብናብራና ባህ ክብሎ ይደሊ ኣሎ። ክንደይኹም ንእግዚኣብሔር ከተሐጉስዎ፣ ንኣምላኽ ባህ ዝብሎ እንታይ ኢልኩም ትጽዕሩ? ሎሚ እምበኣር ካብ ውሽጥኹም ዓመፅ ኣርሕቑ፣ ካብ ክፉእ ትምኒት ረሓቑ። መጽሓፍ ቅዱስ እንታይ ኢሉ? ብርግጽ ዓስቢ ኣሎ ኢሉ። ትጽቢትካ ከንቱ ኣይክኸውን እዩ። ስለዚ እንታይ ትግበር ኢሉ? ልብኻ ፍርሃት እግዚኣብሔር ይምልኣዮ እምበር ብሓጢኣተኛታት እንታይ ትግበር ኢሉ? ኣይትቕናእ። ሓንሳብ ሓንሳብ ሓጥኣን ዝገብርዎ፣ ሓጥኣን ኣነባብርኦም፣ ኣከያይድኦም የቕንኡኻ ተኾይኖም፣ ፍርሃት ኣምላኽ ይምልኣዮ ልብኻ። እግዚኣብሔር ዓስቢ ኣለዎ ንዓኻ፣ ሓሳብ ኣለዎ ንዓና ኣሕዋተይ። እግዚኣብሔር ንዓና ዘዳለዎ መኣዲ ኣሎ። ናይ እግዚኣብሔር መኣዲ ስቡሕ እዩ። የዒንትና ተኸፊቱ እስኪ ቅዱሳን ሎሚ እስኪ ዓለኹም ዝጸበኩም ንምኻዱ እግዚኣብሔር መኣዲ ኣለዎ ንዓኻ፣ መኣዲ ኣለዎ ንዓኺ። ሎሚ ብመንፈስ ኮይነ እብለኩም ኣሎ፣ እግዚኣብሔር መኣዲ ኣለዎ ንዓኻ። እግዚኣብሔር ዘዳለዎ ጽቡቕ ሰናይ ንዓኺ፣ ሰናይ ንዓኻ፣ ንነፍሲ ወከፍና። ዲያብሎስ ዘይወስዶ፣ ጸላኢ ዘይሰርቆ፣ ሰረቕቲ ኩዒቶም ዘይወስድዎ እግዚኣብሔር ዘዳለዎ መኣዲ ኣለዎ። ቅዱሳን፣ ናህና መኣዲ እግዚኣብሔር ዘዳለዎ ሰይጣን ክሰርቆ ኣይክእልን እዩ። ዲያብሎስ ክበጽሖ ኣይክእልን እዩ። ሰባት ከልዕልዎ ኣይክእልን እዮም። ናይ ሰባት ቅንኢ እዚ ይገብሮን እዩ። ናይ ሰባት ክፍኣት ወላ ሓንቲ ክገብሮ ኣይክእልን እዩ። እግዚኣብሔር እዩ ኣዳልይዎ። ነዚ እግዚኣብሔር ዘዳለዎ ማንም ክትንክፎ ኣይክእል። ናብኡ ጥራይ ንጠምት። ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን እዩ ኣሕዋተይ። ቅዱሳን፣ እምበኣር መጽሓፍ ቅዱስ እንታይ እዩ ዝብል ዘሎ? መብዛሕቶም ግን ኣየሐጎስዎን፣ ባህ ስለ ዘየበልዎ ኣብ በረኻ ተወድኡ ኢሉ። ክርስትና ጉዕዞ ስለ ዝኾነ ኣብ ጸጽባሕ ትሪእዎ ኣለኹም። ገሊኣቶም እኮ ክወፁ ከለዉ በዓል ምርያም ዘክርወን። ምርያም ንባዕላ ኣተወትን። ምኽንያቱ ተሪኢኹም ኣብቲ መጀመርያ ከበሮ ኣልዒላ ኣምልኾ ትመርሕ ነበረት ሰብ እያ። ዘገርም እኮ እዩ። ሙሴ ዘክርዎ ኢኹም። ሙሴ ንባዕሉ ህዝቢ ዝመርሐ፣ ነገር ግን ከነኣን ክኣቱ ኣይተፈቕደሉ። ምኽንያቱ ንሱ ባዕሉ እውን ወዲቑ ማለት። ስለዚ እምበኣር ቅዱሳን፣ ክርስትና ኩዕሶ እዩ። ከምቲ ዝበልኩም ዓንተወይ እንታይ ኢሉ ጳውሎስ? ንኻልኦት እናረባሕኹ ንርእሰይ ድርቡይ ከይከውን ምእንቲ ኢሉ። ንስጋይ ኣሰቅዮን ኣግዝኦን ኣለኹ። ቅዱሳን፣ ክፉእ ትምኒት፣ ናይ ክፉእ ትምኒት ሃጓፍ ክሳብ ሲኦል እዩ መሰረቱ። እቲ ቱቦ ሲኦል እዩ ዝበጽሕ። ድላይካ እትወሉ ብገንዘብ ተኾይኑ፣ ድላይካ ገንዘብ ወትፈሉ ኣይጸግምን እዩ። ድላይካ ወትፈሉ፣ ናይ ምድሪ ሙሉእ ገንዘብ እትወሉ ታቢሎ የለን። ብኻልእ ትምኒት ተኾይኑ ይኹን ድላይካ ይሃልዎ፣ ክፉእ ትምኒት ክቁረጽ ዘለዎ። መንፈስ ቅዱስ ፍቓደኛታት ምስ ንኸውን፣ መንፈስ ቅዱስ ንክፉእ ትምኒት ይቆርጾ እዩ ኣሕዋተይ። ሓደ መዓልቲ እግዚኣብሄር እንታይ ኢሉ መስለኩም? ክትጻረሩኒ እንተኸድኩም፣ ክትሰምዑኒ እውን እንተ ዘይፈተኹም፣ ከምቲ ሓጢኣትኩም መሊሰ ሸውዓተ ሳዕ ክወቕዓኩም እየ ኢሉ እግዚኣብሄር። እግዚኣብሄር ንኽፍኣት ከም ጽድቂ ይርእዮን እዩ። ህዝቢ ኣምላኽ ሎሚ ንመለስ። እግዚኣብሄር ንሓጢኣት ከም ጽድቂ ኣይርእዮን እዩ። ንዓና የፍቅረና እዩ። እግዚኣብሄር ንሓጥኣን የፍቅሮም፣ ንሓጢኣት ግን ይጸልኦ እዩ። ንደቅኹም ዝዝረፉ ንማልኩም ዘጥፍኡ፣ ንቐጽርኹም ድማ ዘውሕዱ ኣራዊት መሮር ክስደልኩም እየ፣ መገድኹም ከኣ ይባድም ኢሉ። እግዚኣብሄር ብዓመጽ ምስ ንምላእ ራእዩ ኣሕዋተይ። እግዚኣብሄር ናይ ብሉይ ኪዳን ኣምላኽ ጨካን፣ ናይ ሓድሽ ኪዳን ኣምላኽ ለዋህ ኣይምሰልኩም። የሱስ ክርስቶስ ትማልን ሎምን ዘለኣለም ንሱ እዩ። እምበኣር መጽሓፍ ቅዱስ ደቂ እስራኤል ይብለና ኣሎ፣ ልክዕ ከማና ዝተባረኹ፣ ኣርዑት ዲያብሎስ፣ ኣርዑት ፈርዖን ሰይሩ ብቕልጽሙ ሓራ ዘውፅኦም እሞ ማይ እናስተየ ንሱ ኸዓ ክርስቶስ እዩ። ብገንሸል ፋሲካ ንሱ ኸዓ ክርስቶስ እዩ። ኣውፂኡ ተበጀዎም ህዝቢ እዮም። ነገር ግን ምስማዕ ምስ ኣበዩ መጽሓፍ ቅዱስና እንታይ ኢሉ? እግዚኣብሄር ኣብ በረኻ ከምቲ ኣብ እዝኒ ተዛረብዎ ከምኡ ክገብሮም ኢሉ። ኩሎም ከኣ ኣብ በረኻ ተሪፎም። ናይ እግዚኣብሄር ሓሳብ ግን ከምኡ ይነበረን። ቅዱሳን፣ ንዓይ ንዓኻትኩምን እዚ ንመለበሚ ንተግሳጽ እዩ ተጻሒፉልና። እምበኣር ቅዱሳን፣ ከምቲ ንሳቶም እኩይ እተመነይዎ ኣይንመነ ኢሉ። ሓንቲ ጥቕሲ ከንበልኩም እስኪ ካብ ቀዳማይ ቆሮንጦስ 10:13 ኣብቲ ክፍሊ ማለት እዩ። ሰብ ክጾሮ ዘይክእል ፈተና ኣይበጽሓኩምን፣ ኣምላኽ እሙን እዩ እሞ፣ ምስ ፈተነኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። እዚ ክፍሊ እዚ ዝገርመኩም እንታይ ማለት ይመስለኩም? መውጽኢ ዝብል ዘሎ ቃል እንታይ የመልክት መስለኩም? ልክዕ ኣብ ማእከል ሰንጭሮታትን መዓት ኣኸራንን ተኸቢብካ ትጸንሕ እሞ፣ ሓንቲ ምድምድቲ መገዲ ክትረክብ ከለኻ ማለት እዩ። በታ ምድምድቲ መገዲ ከዓ፣ መገዲ ድማ ከተሞልቕ፣ ከተምልጥ ከለኻ ማለት እዩ። ወይ ድማ ኣብ ማእከል ብዙሕ ሰራዊት ተኸቢብካ ክትጭነቕ ከለኻ እሞ፣ ሓንቲ ክፍቲ መገዲ መምለጢት ክትረክብ ከለኻ ማለት እዩ። ቅዱሳን፣ ሎሚ ተኸቢብኩሞ ዘለኹም እግዚኣብሔር ይፈልጦ እዩ። ኣዚኹም ብሰራዊት ትጭነቑ፣ ዙርያኹም ብምሉኡ ጸልሚቱ ኮይኑ ክስማዓኩም ይኽእል እዩ። ዙርያኹም ብምሉኡ በኽራን ብብዙሕ ክፍኣት ዝተመልአ ኮይኑ ክስማዓኩም ይኽእል እዩ። መውጽኢ ዝሰኣንኩም ኮይኑ፣ ስለዚ ድማ መውጽኢ ስለ ዝሰኣንኩ፣ ስለዚ እምበኣር ገለ ክፉእ ናብ ገለ ዓመፅ ክኣቱ ዘብል ክደፍኣኩም ይኽእል እዩ። መጽሓፍ ቅዱስ ግን እንታይ ይብለና ኣሎ? ኣብቲ ማእኸል ኣኽራን እንተለኻ ኮይንካ እምበኣር መምሎቒ ምድሙድ መገዲ ንዓኻ ገይረ ኣለኹ ብለካ ኣሎ እግዚኣብሔር። መምሎቒ ምድሙድ መገዲ ንዓኺ ገይረ ኣለኹ ብለካ ኣሎ እግዚኣብሔር። ወይ እውን ብሰራዊት ተኸቢብካ ትፈርህ ተለኻ ኮይንካ እግዚኣብሔር ሰራዊት ጸላእትኻ ሓቲሙ ምድሙድ መገዲ መምሎቒ ገይርልካ ኣሎ እግዚኣብሔር። ቅዱሳን፣ መምሎቒ ዝገበረልና ኣምላኽ መምሎቒ ስለ ዘለና ንሕና ንዓመፅ ዘበለ ንኽፉእ ትምኒት ዘበለ ነርሕቆ እምበኣር። ሓደ ቃል ከዓ ካሊእ ክውስኸኩም። እንታይ ኢልዎ ምስልኩም ንስምዖን ወይ ከዓ ንጴጥሮስ? ጎይታ ከምዚ ኢልዎ፣ "ስምዖን፣ ስምዖን፣ እንሆ ሰይጣን ከም ስርናይ ክሓሕየኩም ተመነየ።" ዲያብሎስ ዝምነዮ ረኣይዎ። ዲያብሎስ ብዛዕባና ዘለዎ ኣጀንዳ ረኣይዎ። ከም ስርናይ ክሓሕየና። ኣነ ግና ኢሉ፣ እምነትካ ከይትጠፍእ ምእንታኻ ለመንኩ። ንስኻ ድማ ምስ ተመለስ ንኣሕዋትካ ኣጸናንዓዮም። ቅዱሳን፣ መጸናንዒ ቃል ንዓይ ንዓኻትኩምን። የሱስ ተንሲኡ ኣብ የማን ኣምላኽ ምእንታና ለይትን መዓልትን ዘማልድ፣ እምነትና ምእንቲ ከይትወድቕ እምበኣር፣ ዲያብሎስ ከይሓሕየና ምእንቲ ዝቐጸረና ኣምላኽ ኣሎና ቅዱሳን። እምበኣር ስለዚ መምሎቒ ገይርልና እግዚኣብሔር፣ መምለጢ ገይርልና እግዚኣብሔር። ኣምሊጥና ኢና ንሕና ኣሕዋተይ፣ ካብ ስንጭሮ፣ ካብቲ ኣኽራን ብምሉእ እንመልቆሉ ምድሙድ መገዲ ኣለና። ስለዚ እምበኣር እግዚኣብሔር ምሳና ካብ ኮነ፣ መን እዩ ዝቃወመና? ስለዚ እምበኣር ብትብዓት ኣምላኽ ምሳይ ካብ ኮነኸ ሰብ እንታይ ከይገብረኒ ይበል ኢሉ መጽሓፍ ቅዱስ። ቅዱሳን፣ እምበኣር ከምቲ ንሳቶም ዝተመነይዎ ክፉእ ምእንቲ ከይንምነ ኢሉ፣ ከምቲ ንሳቶም ኣምልኾ ጣዖት ዘምለኹ ከምኡ ምእንቲ ከይነምልኽ ገንዘብ ኣይግዛእና። ገንዘብ ኣይሃልወና ኢለ ድየ? ኣይበልኩን። ገንዘብ ግን ኣይግዛእና፣ ከይተረዳእና ገንዘብ ኣይነምልኮ። ከይተረዳእና ነገር ሰብ ኣይነምልኮ። ንስኻትኩም ብዋጋ ተዓዲግኩም ኢኹም እሞ ንሰብ ባሮቱ ኣይትኹኑ ኢሉ። ባርያ ሰብ ከይትኾኑ ኢሉ። ማንም ካባና ሰብ ኣይግዛእኹም። ንሕና ባሮት ኣምላኽ ኢና። ባሮት ኣምላኽ ብገንዘብ ዝተዓደግ፣ ብገንዘብ ክብል ከሎ ጎይታ ደሙ ገይሩ ሙሉእ ዋጋ ከፊሉ እዩ። ንኣታቶም ብፍላይ ይርድኦም እዩ፣ እቶም ዝጽሕፈሎም ዘሎ። ሽዑ ባርያ ብገንዘብ እዩ ዝዕደግ ነይሩ። ስለዚ እምበኣር ተዓዲግኩም ስለ ዝኾንኩም ኦልረዲ ጎይታ እንታይ ገይርና መስለኩም? ጎይታ ዓዲጉ ሓራ ይውፅና። ባሮት ነርና፣ ባሮት ዲያብሎስ ነርናስ ጎይታ ብደሙ ዓዲጉ ሙሉእ ዋጋ ከፊሉ ኪዱ በሉ ኢሉ ሓራ ገይርና። ንጎይታ እስኪ ክብሪ ሃብዎ እምበኣር። የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና እስኪ ክንጽሊ ኢና። እስኪ እግዚኣብሔር ይባርኩም። ካብ ዘለናዮ ሓፍ ኢልና ክንጽሊ ኢና። እስኪ እዚ ሓራ ዝገበረና ኣምላኽ እስከ፣ ጽቡቕ ዝገበረልና እግዚኣብሔር እስከ። መጽሓፍ ቅዱስ እንታይ ኢሉ ኣሎ? ብዋጋ፣ ብምሉእ ዋጋ ተዓዲግኩም ኢኹም እሞ ንሰብ ባሮት ኣይትኹኑ ኢሉ። ባርያ ሰብ ኣይንኸውንን ኣሕዋተይ። ንሕና ባሮት ኣምላኽ ኢና። ንሕና ንኣና ኸዓ ከምኡ ሰባት ኢሉ ከም ኣገልገልቲ ከም ባሮት ኣምላኽ ይቑጸሩና ኢሉ። ንሕና ባሮት ኣምላኽ ኢና። ባርያ ኣምላኽ እዩ ዝብል እስከ እዳው እስከ ሓፍ ኣብል እስከ። ባርያ ኣምላኽ እስከ እዳውኩም እስከ ሓፍ፣ ባሮት ኣምላኽ። ባሮት ኣምላኽ ዘበልኩም እስከ እዳውኩም እስከ ሓፍ ኣቢልኩም እስከ። ኣነ ባርያኻ እየ እስከ በልዎ። ባርያኻ ተዛረበኒ እስከ በሎ። ባርያኻ ነረኹ ባርያኻ በዝዎ እስከ። ከም ማርያም እነሆ ባርያኻ ከም ቃልካ ይኹነለይ በልዎ እስከ። መምለጢ ገይረልካ ኣለኹ ብለካ ኣሎ እግዚኣብሔር። መምለቒ ገይረልካ ኣለኹ ብለካ ኣሎ እግዚኣብሔር። እግዚኣብሔር ካብ ሰራዊት ጸላኢ፣ ካብቲ ዝኸበበካ፣ ካብቲ መዓት እትመልቀሉ ምድሙድ መገዲ ገይረልካ ኣለኹ ብላ እግዚኣብሔር። ከምኡ ኣምላኽ እሙን እዩ ኢሉ። በቲ እሙንነት ኣምላኽ እስከ ንተኣመን ኣሕዋተይ። ኣምላኽ እሙን እዩ። ብኡ እስከ ንተኣመን። ባርያኻ ኣባኻ ኣምን ኣለኹ እስከ በልዎ። ባርያኻ ኣባኻ ኣምን ኣለኹ። መምለቖ ጌርካለይ ኢኻ። መምለቖ ጌርካለይ ኢኻ። መምለቖ ጌርካለይ ኢኻ። መምለቖ የምልጥ ኣለኹ እስከ በልዎ። ኣምልጡ እስከ ኣጆኹም። እስከ ኣምልጡ እስከ። እስከ ኣጆኹም፣ ኣጆኹም ነፍሲ ወከፍኩም ገዛ ርእስኹም ጸልዩ እስከ። ብዛዕባ ርእስኹም እስከ ጸልዩ። እስከ እግዚኣብሔር ይመስገን። ዲያብሎስ ዓንኪሩ ከየውድቐና ምእንቲ፣ ሓንኪሉ ከየውድቐና ምእንቲ ቅዱሳን ከምቲ ንሳቶም እከይ ተመነይዎ እከይ ኣይንመነ ኢሉ። እከይ ትምኒት ዘበለ እስከ እግዚኣብሔር ኣርሓቐለይ እስከ በልዎ። እከይ ትምኒት ዘበለ ወስኑ እስከ ሎም ምሸት ኣሕዋተይ። ብሓጢኣተኛታት ዝቐናእኹሞ ግዜ፣ ብሓጥኣን ዝቐናእኹሞ ግዜ፣ ብኽፍኣት ዝተመላለእናዮ ግዜ፣ ብምጉርምራም ዝተመላለስናዮ ግዜ የብቅዕ እስከ። ጎይታ እስከ በልዎ እስከ። ኣነ ናትካ እየ እስከ በልዎ። ባርያኻ እየ በልዎ እስከ። ባርያኻ እየ እስከ በልዎ። ክሕጉሰካ ባህ ከብለካ ደሊ ኣለኹ እስከ በልዎ። ናይ ኢያሱ መንፈስ ሎሚ እስከ ኣባና እስከ ይምጻእ ኣሕዋተይ። ናይ ካሌብ መንፈስ እስከ ኣባና ይምጻእ። ንኣምላኹ ባህ ዘብል። እግዚኣብሔር ባዕሉ ከምዚ ኢልዎም፣ ንሳቶም ፍሉይ መንፈስ ነይርዎም። ከይኖም ሓኒለ እምበር ንሳቶም ፍሉይ መንፈስ ነይርዎም፣ ካሌብን ኢያሱን ማለት እዩ። ንሳቶም ፍሉይ መንፈስ ስለ ዝነበሮም ንካሌብን ኢያሱን እንታይ ኢልዎም? ንሳቶም ንኣምላኽ ባህ ኣበልዎ። ስለዚ ድማ ደቂ 80 ከለዉ ናይ ደቂ 40 ዓመት ሓይልን ጽንዓትን ሂብዎም። ሎሚ ቅዱሳን እስኪ ሃሌሉያ እግዚኣብሔር ከምቲ ጽሑፍ ንጽሊ ኣለና። እስከ ጸሊ እስከ ኣሕዋተይ ኩላህና እስከ ለውና ሓፍ ኣቢልና ባሮት ኣምላኽ እስከ ዳኩም ሓፍ ኣብሉ። እግዚኣብሔር ምድሙድ መገዲ፣ እግዚኣብሔር ምድሙድ መገዲ ንሱ እሙን ኢሉና ኣሎ። መውፅኢ ዝብል ቃል መሳገሪ፣ መጥሓሲ፣ እስከ ኣሕዋተይ መምለቒ ኣዳሊልኩም ኣሎ ኢሉ መጽሓፍ። ኣታ ኣብ ጸልማት ዘለኻ ሎሚ እግዚኣብሔር መውፅኢ ኣዳሊልካ ኣሎ። ኣይትጨነቕ ኣጆኻ። ኣንቲ ሓፍተይ ኣይትጨነቕ ኣጆኺ። ኣቲ በይንኺ ዝመስለኪ፣ ኣቲ ዝጸልመተኪ ኩሉ እግዚኣብሔር መምለቒ ገይሩልኪ ኣሎ። መምለጢ። እዚኣ ሓዝዋ ኢኹም። ኣምላኽ እሙን እዩ ትብል ቃል። ኣምላኽኪ እሙን እዩ። ኣምላኽካ እሙን እዩ። ኣይኮነን። ንሱ ከም ሰብ ኣይኮነን ቅዱሳን። ንሱ ከም ሰብ ኣይኮነን። እስኪ ናይ መጨረሻ ሓንቲ ጸሎት ንጽልያ እና ትጽልዩ ኣለኹም፣ ትዛረቡ ተለኹም ተስፋ ገብር። ተዛረብዎ እስኪ ንእግዚኣብሔር። እስኪ ንዛረቡ ኣሕዋተይ፣ እስኪ ተዛረብዎ እስኪ። ተዛረብዎ እስኪ። ኩላና እስኪ ዳውና ሓፍ ነብሎ እስኪ። ሓንቲ ደቂ ሓፍ ተብሎ ትኽእሉ ኣጆኹም። እገደኩም የለኹም። ኣጆኹም እስኪ እግዚኣብሔር ይባርኩም። ኣጆኹም እስኪ ኣሓት እግዚኣብሔር ይባርክን። እስኪ ዳውና ሓፍ ኣቢልና እስኪ መጽሓፍ ቅዱስ ኩላህና እስኪ ኣጆኹም። ኣብ ቅድሚ ገጽ ጸላእተይ መኣዲ ትሰርዓለይ ጽሑፍ እዩ ኣሕዋተይ። እግዚኣብሔር ዘዳለወልካ መኣዲ ኣለካ። እዳኳ ሓፍ ኣቢልካ እስኪ ረኣዮ። እግዚኣብሔር ዘዳለወልካ ስቡሕ መኣዲ ኣለካ። እግዚኣብሔር ዘዳለወልኪ ስቡሕ መኣዲ ኣለኪ። ስቡሕ ቃል ኣምላኽ ስቡሕ እብለኩም ኣለኹ። ስቡሕ መኣዲ ኣለካ። እምበኣር ኪኖ እዚ መኣዲ እዚ I will never see በልዎ እስከ። ኪኖ እዚ ዘዳለኻለይ መኣዲ ክርኢ ኣይደልን እየ እስከ በልዎ። ዘዳለኻለይ መኣዲ ይኣኽለኒ እስከ በልዎ። ይኣኽለኒ በልዎ እስከ። ንስኻ ትኣኽለኒ ኢኻ እስከ በልዎ። ኪኖ እዚ መኣዲ ኣይሰግርን በልዎ እስከ። ኪኖ ዝሃብካኒ ኣይጥሕስን በልዎ እስከ። ብኣኻ ይዓግብ ኣለኹ፣ ብውህበትካ ይዓግብ ኣለኹ። ንስኻ ኢኻ ዕጋበተይ፣ ንስኻ ኢኻ ህይወተይ፣ ንስኻ ኢኻ ውህበተይ፣ ንስኻ ኢኻ ክእለተይ፣ ንስኻ ኢኻ ሓይለይ፣ ንስኻ ኢኻ ጽባቐይ፣ ንስኻ ኢኻ ሞጎሰይ፣ ንስኻ ኢኻ ክእለተይ፣ ንስኻ ኢኻ ምርኩሰይ፣ ንስኻ ኢኻ ኩሉ በልዎ እስከ። ንስኻ በልዎ፣ ንስኻ፣ ንሱ እዩ ኣሕዋተይ። ኩሉ ክኾነና እዩ ኣሕዋተይ ንሱ። ኩሉ ክኾነኪ እዩ። ኩሉ ክኾነካ እዩ። ካብ ዓመፅ ረሓቕ እምበኣር። ካብ ዓመፅ ረሓቒ። እከይ እምበኣር ኣብ ልብኻ ይእቶ። እኩይ ዝኾነ ትምኒት ኣርሕቕ። ጎይታ ነኽብረካ ኣለና። ሎሚ ምሸት እከይ ትምኒት ዘበለ ነርሕቕ ኣለና። እግዚኣብሔር ኣብዚ ጉዕዞ ኣለና እሞ ብኣኻ ኢና ጀሚርናዮ፣ ብኣኻ ክንውድኦ ኸዓ ተስፋ ንገብር ኣለና። ንኣምነካ ኣለና። ኣባና ዘቐመጥካዮ ጽቡቕ ከም ትውድኦ፣ ጀምርካዮ ከም ትውድኦ ንኣምነካ ኣለና። ሎሚ ምሸት እግዚኣብሔር ብሓጥኣን ዝቐናናዮ ዘመን ብምሉኡ እግዚኣብሔር ብዓመፅ ዝቐናናዮ ኩሉ እግዚኣብሔር ምሕረት ግበረልና። እግዚኣብሔር ሎሚ ሰንሰለትና በቲኽካ፣ እግዚኣብሔር ኣርዑትና ሴርካ ሓራ ስለ ዝገበርካና ተመስገን። እግዚኣብሔር ከምቲ ንደቂ እስራኤል ዝገበርካሎም፣ እግዚኣብሔር ብቕድሜና ቀጺርካና፣ ብድሕሬና ቀጺርካና፣ ንቤትና ቀጺርካዮ፣ ብውህበት ባሪኽካና፣ ቤትና ባሪኽካዮ፣ ኣብ ምእታውና ብሩኻት፣ ኣብ ምውጻእና ብሩኻት፣ ኣብ መደቀሲና ብሩኻት፣ ኣብ ትምህርትና ብሩኻት፣ ኣብ ዕዮ ገዛና ብሩኻት፣ ደቅና ብሩኻት፣ ፍረ ከርስና ብሩኽ፣ ቤትና ብሩኽ፣ መልወሲና ብሩኽ፣ ጅባና ብሩኽ፣ ኩልንትናና ብሩኽ ስለ ዝገበርካዮ ተመስገን። እግዚኣብሔር ሰላም ስለ ዘብዛሕካልና፣ እግዚኣብሔር ብሰላም ስለ ዝባረኽካና፣ ብሓጎስ ስለ ዝባረኽካና፣ ብርግኣት ስለ ዝባረኽካና፣ ብዕጋበት ስለ ዝባረኽካና፣ ብመሪሕነት ስለ ዝባረኽካና፣ ብጉስነት ስለ ዝባረኽካና፣ ብሕያውነት ስለ ዝባረኽካና፣ ብህይወት ስለ ዝባረኽካና ተመስገን። ኣብ ውሽጥና ኣምላኽ ክብሪ፣ ኣብ ዙርያና ቀጽሪ ሓዊ ስለ ዝኾንካ ተመስገን። እግዚኣብሔር ብጀካ ንዓኻ ንኻልእ ኣይንውከልን፣ ብጀካ ናባኻ ንኻልእ ኣይንጥምትን፣ ብጀካ ኣባኻ ኣብ ካልእ ኣይንውከልን። ትውክልትና ንስኻ ኢኻ፣ ጉልበትና ንስኻ ኢኻ፣ ቀጽርና ንስኻ ኢኻ፣ ሓለዋና ንስኻ ኢኻ፣ ፈውስና ንስኻ ኢኻ፣ ምሕረት ንስኻ ኢኻ፣ ለውሃት ንስኻ ኢኻ፣ ትውክልትና ንስኻ ኢኻ፣ ዓቕምና ንስኻ ኢኻ፣ ጽባቐና ንስኻ ኢኻ፣ ሞጎስና ንስኻ ኢኻ። ኣባኻ ንውከል ኣለና፣ ኣባኻ ንጽጋዕ ኣለና፣ ኣባኻ ንምርኮስ ኣለና፣ ኣባኻ ንጥምት ኣለና። ተመስገን ጎይታ፣ ነኽብረካ ኣለና። ዓመፅ ነበለ ንርሕቕ ኣለና፣ ካብ ክፉእ ትምኒት ንርሕቕ ኣለና፣ ንዓግብ ኣለና ብኣኻ። በቲ መኣዲ ዝሃብካና፣ በቲ ዝሰራዕካልና መኣዲ ንዓግብ ኣለና። ንስኻ ኣብ ቅድሚ ጸላእትና መኣዲ ሰሪዕካልና ኢኻ። ተመስገን። ንስኻ ካብ ዝኸበበና ኣኽራን፣ ካብ ዝኸበበና ጸላእትና፣ ካብ ክፉእ ነገር፣ ካብ ጸልማት ብምሉእ መምሎቒ፣ መምለጢ ሂብካና ኢኻ። መምለጢ ዝረኸበ እስከ ንጎይታ ዕልልታ። መምለጢ ዝሃቦ እግዚኣብሔር በሎም እስከ። ኣምሊጥካ ኢኻ። ተመስገን ጎይታ። ክብሪ ንበካ ኣለና ብጎይታ ብኢየሱስ ክርስቶስ። ዘምለጠ እስከ ንጎይታ ክብሪ እስከ ሓንሳብ። ዘምለጠ። እግዚኣብሔር ይባረኩም። እግዚኣብሔር ይባረኩም። ኣብ ዘለናዮ ተቐሚጥና እምበኣር እግዚኣብሔር ይባረኩም። ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ክብሪ ንኣምላኽ ይኹን። ጎይታ ይባረኽ። ዲያቆናት ክትመጹ ኢኹም እሞ ንጎይታ ብምሃብ ከነምልኾ ኢና። እግዚኣብሔር ይባርኩም።